كبدتي 52 እዩ ቁመተይ ከዓ 174 ዝፈትዎ ሕብሪ ጸሊም እዩ ዝፈትዎ መግቢ ከዓ ሽሮ ማለት እዩ ዕድመይ ከዓ 27 ሞዴል ስኒት ዮናስ ኢሳያስ ኣብ ኣስመራ ተወሊዳ ኣብ ዞባ ማእከል ማይ ተበናይ ተወሊዳ ዓብየ ዕድሜ 21 ደረጃ ትምህርተይ 12 ክብደት ሚዛነይ ከዓ 49 ኣብ 14 ዙርያ ሃገራዊ ኣገልግሎት ጓል 22 ዓመት ቁመተይ 170 176 ክብደተይ ከዓ 50 ዝፈትዎ ምግቢ ዓደስ ሞዴል ሉልያ ወለስላሴ ይበሃል ተወሊደ ዝዓበኩሉ ዞባ ማእከል ማይ ተመናይ ዕድመይ 20 እዩ ስመይ ሽገይ ኣብርሃ ይበሃል ጓል 25 ዓመት ካብ ኣስመራ ዞባ ማእከል ካብ መፅእ ማለት እዩ ዝፈትዎ ዓይነት ምግቢ ከዓ ስጋ እዩ just ከም heredity ድዩ I don't know ገዛ ሙሉእ ስጋ ኢና ንፈቱ ሓደ ካብቲ ብድሆ ድኾነኒ ነፍሰይ ምትእማን ሰለስተ ቋንቋ ይዛረብ ትግርኛ ሓዊስካ ማለት እዩ ትግረ ራሻይዳ ትግርኛ ማለት እዩ ቁመተይ 172 እዩ ጓል 22 ዓመት ማለት እዩ ኮምፒተር ኣፕሊኬሽን ወዲየ ኣብ ትሕቲ ሚኒስትሪ ትምህርቲ ዝሰርሕ ኣለኹ ቁመተይ 173 ሚዛነይ ከዓ 52 ዝፈትዎ ሕብሪ ጻዕዳ ዝፈትዎ ምግቢ ከዓኒ 9 ብሄራትና ዝፈትዎ ኣብ ኩለን ብሄራት ከተረኽቦ ገዓት እሺ መጀመርታሽ መይ ቤተልሔም ኣማኑኤል ይበሃል ዕድመ 21 እዩ ድመጻኽል ቦታ ኣስመራ ቁመተይ 173 እዩ ሕብረይ ማእከላይ ሕብሪ ኣለኒ ድፈትዎ ምግቢ ፓስታ ፈትዌ ሽሮ ፈትዌ ኣብ ኣስመራ ተወሊደ ዓብየ ጓል 29 ዓመት ሕጂ ኣብ እዋን እዚ ከም መምህር ኮይነ እሰርሕ ኣለኹ ደረጃ ትምህርተይ 12 ፕላስ እዩ ማለት ማይ ነፍሒ ብሳይንስ ኤዱኬሽን ግራጁዌት ገይረ ዝፈትዎ ዓይነት ሕብሪ ሊላ እዩ ስመይ ሃና ሓጎስ ይበሃል ዕድመይ 29 ካብ ኣስመራ መፅእ ዝፈትዎ ዓይነት ምግቢ ፓስታ እዩ ዝፈትዎ ዓይነት ሕብሪ ከዓ ቀጠልያ መጀመርያ ሽመይ ኮኸም ኬረ ጎይቶም ይበሃል ዝመፅእ ከሎ ቦታ ከዓ ዞሮ ንሱ ኣሰናዕፈ ዕድመ 25 ደረጃ ትምህርተይ ከዓ ዲፕሎማ ኣካውንቲንግ ዝፈትዎ ሕብሪ ሃሳስ ሰማያዊ ምግቢ ከዓ በዝሕ ግዜ ሰላጣ ደስ ይብለኒ ባርኬታ ጌርካ ምብላዕ ዕድመ 25 ቁመተይ 184 ደረጃ ትምህርተይ 12 ፕላስ ሞዴል ዳናይ ተስፋ ይበሃል ኣብ ኣስመራ ተወሊደ ዓብየ ጓል 21 ዓመት ክብደተይ 47 ቁመተይ 174 ኮይኑ ዝፈትዎ ዓይነት ሕብሪ ሊላን ሰማያውን ዝፈትዎ ዓይነት ምግቢ ድማ ፓስታ ጻዕዳ ከዓ ፈትዌ 174 ዝሰርሓሉ ሞያ ኣብ ሞዴል ሜሮ ወልዳብ ይበሃል ማእከል ከተማ ተወሊደ ዓብየ ተማሃሪት 11 ኣብ ቀይሕ ባሕሪ ጓል 17 ዕድመ ስመይ ሞዴል ምሕረት ግርማ ይበሃል ዕድመ 22 ካብ ዞባ ማእከል መፅእ ቁመተይ 173 ክብደተይ ከዓ 55 ዝፈትዎ ሕብሪ ጸሊምን ጻዕዳን ዝፈትዎ ምግቢ ከዓ ቃቆሖ 27 ዕድመይ ኣብ ኣስመራ ተወሊደ ዓብየ ቁመተይ 175 ሚዛነይ 53 ሞዴል ትምት ረዘነ ይበሃል ካብ ዞባ ሰሜናዊ ቀይሕ ባሕሪ መፅእ ባፅዕ ተወሊደ ዓብየ ጓል 19 ዕድመ ተምሃርት ሃይስኩል 11 ግሬድ ቁመተይ 176 ክብደተይ ከዓ 57 ሳራ ሓሰን ይበሃል ዕድመይ 23 ደረጃ ትምህርተይ ድማ ኮምፒተር ኣፕሊኬሽን ወዲየ ሕጂ ሰክሬታሪ ኣብ ሚኒስትሪ ጥዕና ተመዲበ ይሰርሕ ኣለኹ ሰላም ክቡራት ተኸታተልቲ ኤፍቲኤም ሜድያ ኔትወርክ ከመይ ቀኒኹም ምድላው ንሓድሽ ዓመት ከመይ ኣሎ ብምኽንያት ሓድሽ ዓመት ዝግበር ዘሎ ውድድር ወይዘሪት ቁንጅና 2026 ኣብ ምድላው እዮም ዝርከቡ ዘለዉ ብማሕበር ዲዛይነራት ዝተወደበ ካብ ቀዳማይ መድረክ ክሳብ ሳልሳይ መድረክ ልዕሊ 100 ዝኾና ኣዋልድ ዝተሳተፍኦ ዲዛይነራት ዝተሳተፍዎ ሎሚ ናብቲ ናይ መወዳእታ መድረክ በፂሕ ኣሎ ኣብዚ ናይ መወዳእታ መድረክ ኤስራ ሞዴላት ከምኡውን ኤስራ ወይዘራዝር ኤስራ ዲዛይነራት እዮም ዝወዳደሩ ዘለዉ እዚ ንፈልማይ ዝግበር ዘሎ ሃገራዊ ውድድር ተወዳደርቲ ብዘይ ዝኾነ ኣርቲፊሻላዊ መመላኽዒ በቲ ተፈጥሮኣዊ ጽባቐአን ዝወዳደራለዉ ዘለዋ መድረኽ ብዘይካዚ እውን እዚ ውድድር ብቐጥታ ኣብ ኤረ ቲቪ ብድሮ ክፍኖ ስለ ዝኾነ ናትኩም ድምፂ ኣብዚ ኣገዳሲ ስለ ዝኾነ ነዘን ሞዴላት በዚ ታሕቲ ዘለዎ ቁፅሪ ድምፅኹም ክትቡ ብኽብሪ ንዕድመኩም ዘለኹ ብስራት ብርሃነ ሰናይ ክትታል ስሜ ዲዛይነር ነጋሽ ተስፋጽዮን ይባል ኣብቲ ናይ ማሕበር ካኒ ከም ዋና ጸሓፊ ሃገራዊ ማሕበር ዲዛይነር ኤርትራ ኮይነ ይሰርሕ ኣለኹ ማለት እዩ ሃገራዊ ማሕበር ዲዛይነር ኤርትራ ኣብ 2015
ቅድሚት ማሕበር መቃሙ ከም ጉጅለ ብሶስን ብ20 ክልተ ሰባት ከም ብጉጅለ ዝተፈላለዩ ንጥፈታት ትሰርሕ ድሕሪ ምፅራሕ ኣብ 2022 ብሃገር ደረጃ ከም ማሕበር ቆዮም ማለት እዩ እቲ ሃገራዊ ማሕበር ዲዛይነር ኤርትራ ኻኒ ኣብ ትሕቲ ፅላል ኮሚሽን ባህልን ስፖርትን ኤርትራ ዝነጥፍ ማሕበር ኮይኑ ንሞዴላትን ዲዛይነራትን ጠቕሊሉ ዘካይድ ዘሎ ማሕበር ማለት እዩ ተቐዳሒ ዕላማ ናይቲ ማሕበር ካኒ እቲ ዲዛይነራት ሃገርና በቲ ናይ ካብ ወፃኢ ድመፅእ ባህላዊ ወራድ ንምክልኻልን እቲ ባህላዊ ኣካይዳና ናይ ኤርትራ ኻኒ ንኢንተርናሽናል ነቲ ፍርያት ናይ ኤርትራ ባህልና ወቀና ንምልላይ ኣብቲ ሓድሽ ፈጠራታት ፈጢሮም ካኒ ሓድሽ ስራሓት ሰሪሖም ካኒ ንምትብባዕ ዝቆመ ማሕበር ኮይኑ ብጀካ እቲ ናይ ዲዛይነራትካ ነቲ ማሕበራት ናይ ሞዴላትካ ከም ተቐድማ ቢለ ዝበልኮ ሞዴላት ሃገርና ንምትብባዕን ብኢንተርናሽናል ሞዴላት ምፍራይን ዝቆመ ማሕበር እዩ ማለት እዩ እቲ ማሕበርና ተኻኒ ኣብ ትሕቲ ፅላል ባህልን ስፖርትን ኮሚሽን ዝቆነ ማሕበር እዩ እዚ ማሕበርና ጀካ ብሃገራዊ ደረጃ ማሕበር ኣብ ካሊእ ማሕበር ድበሃል ነገር የለን እዚ ሕጂ እዚ ማሕበርናትና ናይ 6 ዞባታት ጠርኒፉ ዝኸይድ ማሕበር እዩ ከምዚ ስሙ ዝጠቕሶ ሃገራዊ ማሕበር ዲዛይነር ኤርትራ ክንብል ከለና ን6 ዞባታት ብማዕረ ጠርኒፉ ዝኸይድ ማሕበር እዩ እቲ ማሕበር ክኸውን ከሎ ኻኒ ካብ 6 ዞባታት መፅኡ ዝተፈላለዩ ዲዛይነራት መፅኦም ዝቐውሞ ማሕበር እዩ ማለት እዩ ኣቅድማ ቢለ ዝጠቐስኮ እቶም ከም ጉጅለ መልክዕ እቶም መጀመርያ ንጥፈታት ዝገብሩ ነበሩ ዲዛይነራት መንፀፍ ባይታ ወይ ከዓ ነቲ ማሕበር ንቋም ኣበርክቶ ዝገበሩ ማለት እዩ እምበር እቲ ማሕበር ብሃገር ደረጃ ዝቆመ ብሕዳር 2022 ብሃገር ደረጃ ዝቆመ ማሕበር እዩ ስለዚ ጀካ ሃገራዊ ማሕበር ዲዛይነር ኤርትራ ካሊእ ማሕበር ድበሃል ናይ ዲዛይነርስ የለን ማለት እዩ ስለዚ ምክንያቱ ብምሉእ ዓይነት ኣብ ማሕበር ዲዛይን ክነጥፍ ዝደልዩ ሰብ ወይ ከዓ ሞዴል ክነጥፍ ዝደልዩ ሰብ ንኩሉ ብማዕረ ዝሳተፍ ኮይኑ ኣብ ትሕቲ ፅላል ኮይኑ ኻኒ እቲ ማሕበር ንጥፈታትዋ ክካይድ ይጅምር ማለት እዩ ኦኬ እዚ ሕጂ ናይ ሓፂር ኣቢልና ንገብሮ ዘለና ሓፂርካ ኣይኮነን ዓብይ ኣቢልና ንገብሮ ዘለና ውድድራት ነቲ ብሕጂ ኣብ 2026 ንገብሮ ናይ ሃገር ሙሉእ ውድራት መንጠሪ ባይታ ንክኾንና ተመክሮን ምቕሳም ዝግበር ዘሎ ውድር እዩ እዚ ውድር ንዲዛይነራትን ሞዴላትን ንክልቲኡ ጠኒፉ ዝግበር ውድድራት እዩ እቲ ውድድራት ኣብ 4 መድረኽ ተኻይዱ ብምሉእ ሰብ ንኸመዝገብ ሓደ ዕድል ምስ ተዋሃቡ ማለት እዩ ኩሉ ተመዝገበ ሰባት ዲዛይነራትን ሞዴላትን ማለት ኣብቲ ሞያ ዝነጥፉ ጥበበኛታት ስነ ጥበባውያን ኣብኡ መፂኦም ምስ ተሳተፉ ኣብቲ ናይ ቀዳማይ ነበረ ውድድር ልዕሊ 100 ዝኾኑ ሞዴላት ከምኡ ልክዕ ልዕሊ 100 ዝኾኑ ዲዛይነራት ተሳቲፎም ካብቶም መጀመርያ ተመዝገቡ ኻኒ ኣብ ፍርቅነቶም 40 ዝኾኑ ኻኒ ኣብ ካልኣይ ደረጃ ሓሊፎም ካብ ካልኣይ ከዓ 20 ኣብ ሳልሳይ ደረጃ ሓሊፎም ካብ ሳልሳይ ካብ ናይ መወዳእታ ዝግበር ውድድር ክሳተፉ እዮም ማለት እዩ ተቐንዲ ዕላማ ነዚ እንታይ እዩ ኣብ ዲዛይነራት መፅና በብሓደ ክንዛረብ ትኾና እቶም ዲዛይነራት ዝገብሮ ደሎ ወይ ዝገብሮ ዶ ውድድር ነቲ ባህላዊ ናይ ሃገርና ደሎ ፍርያት ነቲ ኢንተርናሽናል ንምልላይ እቲ ባህልና ወግዕና መንነትና ንምልላይ ዝገብሮ ዓይነት ፍርያት በቲ ፍርያት ናይ ሃገርና ገይሮም ዝሰርሖ ዘሎ ስራሓት እዩ ስራሓት ካዲ በቲ ናይ ሃገርና ውሽጢ ዘሎ ዓብደላካኒ ኣብ ባህልና ንጥቀመሉ ዓይነት ማለት እዩ ዓብደላካኒ ኣብ 8 ብሄራት ንጥቀመሉ ዓይነት ጨርቂ እዩ ካሊእ ረፆ ዝበሃል ክዳን ጀካ ረፆ ኻኒ እዚ ኣቡ ጀዲድ ከምኡ ናይ ማእለማ ፍርያትን በዚ ኣብ ሃገርና ዝፈልይ ዓይነት እደ ጥበባዊ ፍርያት ደሎ ብኡ ተጠቒሞም ንዘመናዊ ዓይነት ክዳውንቲ ገይሮም ነቲ ሕብረተሰብናን ባህልናን ነቲ ኢንተርናሽናል ማርኬት ንምልላይ ሓደ ስጉምቲ ንቐቢል ዝወስድሉ ዘሎ እዩ ሕጂ ከምዚ ብርግፅ ዝብሎ ከምዚ ባህላዊ ወራር ክንከላኸል ክንብል ከለና ንሕና እውን ነቲ ኢንተርናሽናል ማርኬት ዝኾን ገለ ፍርያት ሒዝና ክንቀርብ ስለዝና ብኡ መንገዲ ኻኒ ኣብቲ ናይ መጀመርያ ንገብሮ ዓይነት ውድራት ከምዚ ፍልይ ዝበለ ፍርያት ሒዝና መፅእ ኣለና ካብ ካሊእ ፍርይ ዝገብሮ እንታይ እዩ በቲ ፍርያት ናይ ሃገርና ጌርና ኣብቲ ሞደርናይዝ ገይሮም ነቲ ኢንተርናሽናል ማርኬት ዝሰርሕሉ መንገዲ ባይታ ንምፍጣር እዩ ማለት እዩ እዚ ክንብል ከለና ሕጂ ነቲ ናይ ማለማ ደሎ ሰራሕተኛ ኸ ነቲ ማለማ ደሎ ጥበባውያን እውን ናይ ጨርቂ ናይ ምፍራይ ዕድል እውን ተመክሮ ይህልዎም ካሊእ ባህሊ መንነትና ከም ተቐደመ ብዝበልክዎ ኻኒ እቲ ወግዕና ኻኒ ነቲ ዓለም ለለለዩ መንገዲ ሓደ ንቕድሚት ኢልና ንሓስብ እዚ ኣብ ዲዛይነራት ክኾን ከሎ ኣብ ሞዴላት ናይ ዓድና ኻኒ ንኢንተርናሽናል ሞዴላት ሃገርና ምክንያቱ ከምዚ ኩልና ንፈልጦ ሞዴል ክንብል ከለና ኣምባሳደር ናይ ሓንቲ ዓዲ እያ ሞዴል ክንብል ከለና ባሕራ ኣየራ ንፋሳ ባህላ ኩሉ ናይቲ ሃገር ደሎ ነገር ንኻሊእ ዓዲ ተላለየሉ መድረኽ ንምፍጣር እዩ ነዚ ብልፅን ሞዴል ንምፍጣር ካኒ እዚ ሕጂ ንገብሮ ዘለና ሓደ ስጉምቲ ንቕድሚት ኢና ንሓስብ ማለት እዩ ስለዚ ኣብቲ 2026 ንገብሮ ዓይነት መደባት እዚ ከም ሓደ ተመክሮ ኮይኑ ብምክንያት ሓድሽ ዓመት ንገብሮ ዘለና ውድራት ነቲ ብሕጂ ንገብሮ ውድራት ሓደ ተመክሮ ንምቕሳብ ኢና ንገብሮ ዘለና ውድራት ስለዚ እቲ ፍልይነቱ ነዚ ይመስል ማለት እዩ ካብዚ ውድር እንታይ ትፅቢትና ብሉፃት ዲዛይነራት ነቲ ንሓስቦ ዘለና ሕልምታት ከተግብሩና ድኽእሉ ብሉፃት ዲዛይነራት ከምኡውን ብሉፃት ሞዴላት ንምርካብን ንምፍታሽን ሓደ ዓብይ ክኸፍተልና ኢለ ሓስብ ማለት ሓደ ዓብይ ዕድል ክኸፍተልና እዩ ነቲ ብሕጂ ንገብሮ ውድራትን
ሃገር ደረጃ ወኪለን ረኸዳ ሞዴላት እዩ ወይ ከዓ ኢንተርናሽናል ሞዴላት ምፍላይ ካኒ ምፍጣር ካኒ ሓደ መንገዲ ንቕድሚት እዩ ካብ ተመክሮ ወሲድና እውን ካብ ዝበለፀ ንምግባር እውን ሓደ ሓጋዚ ኢለ ሓስብ ምክንያቱ ዕብይ ዝበለ መደብ ኣቅድማ ኣቢለ ከም ጠቐስኮ ኣብ ዝተፈላለዩ ዓይነት ግዜያት ብዙሕ ልዕሊ 15-20 ሸዋት ጌርና ኔርና እዚ ግን ጥንፍ ዝበለ ግን ከዓኒ ነቲ ሓስቦ ዘለና ዓበይቲ መደብ ንምክያድ ግን ዓብይ ተመክሮ ክኾነና ንሓስብ ማለት ስለዚ ፍልይነት ናቱ ካብዚ ክጠቕሶ ፀላሕኩ እዚን ሕጂ ሞዴላት ደለዋን ብምሉአን እውን ናይ ደረጃ ትምህርተን ካብ ሃይስኩል እስካብ ቢኤ ዲግሪ ደለዋን ተምሃሮ ፕላስ ሞዴል ኣብዚ ዓድና ለበለ ኣረኣእያ ኸዓኒ ንምቕያርካ እዚ ሕጂ ንገብሮ ዘለና ውድድር ንስለ ሞዴል ንደጋዊ ፅባቐ ጥራይ ከይኮነስ ንውሽጣዊ ፅባቐ ንኩሉ ዘጠቓልሎ ማለት እዩ ስለዚ እዚ ንገብሮ ዘለና ናይ ሞዴላት ውድድር ዓብይ ኣበርክቶ ክህልዎ ኢልና ንሓስብ ስለዚ እቲ ፍልይነቱ ነዚ ጠቐስኮ ምስል መጀመርያ ሽመይ ዲዛይነር ሄኖክ ሸዊት ይበሃል ኣብ ሃገራዊ ማሕበር ዲዛይነር ኤርትራ ከዓ ከም ፒአር ኮይነ የገልግል ኣለኹ ማለት እዩ ሓፈሻዊ እቲ ማሕበር ብዕለት 11 ወርሒ 11 2022 ይቆይሙ ከም ማሕበር ማለት እዩ ተቐንዲ ዕላማ ናይቲ ማሕበር ከዓ ሕብረ ብሄራዊ ኣልባሳትና ሕላገት መንነትና ዝብል ጭርሖ ሒዙ እዩ ተበጊሱ ማለት እዩ ተቐንዲ ዕላምኡ ከዓ እቲ ባህልታት ባህልናን ክብርናን ሓቂብና ንቐፃሊ ወለዶ ብኸመይ ይሓልፍ ዝብል ሓሳብ ኣበጊሱ እዩ እቲ ማሕበር ተመስሪቱ ነዚ መደብ እዚ ንኽነካይዶ ቀንዲ ዕላማ ጌርና ደበገስናዮ ከዓ እቲ ናይ ዓውዲ ዲዛይንን ሞዴልን ክልተ ዘይፈላለ ሓደ ኣካል ናይ ስራሕ እዩ እቲ ሞዴሊን ዝበሃል ከዓ ብሓፈሻ ኣብቲ ሃገራዊ መደባት ናትና ሓንቲ ሞዴል ኣዝያ ዓብ ተራ ስለ ትፃወት እታ ሞዴል ከዓ ነዚ ክብርታትን ንክብርታትን ባህልን ሕብረተሰብ ዓቂባ ንክትከይድ ቀንዲ ካብቲ እቲ ማሕበር ዓብ ተራ ዝፃወተሉ ዕማም እዩ ማለት እዩ ነዚ መደብ እዚ ንምክያድ ከዓ ቅድሚ ሓደ ወርሒ ኢና መደባት ሰሪዕና ኣሎ እቲ ቀንዲ ዕላማ ናይዚ ማሕበር ከዓ ኣብዛ ዘላ ሓዳሽ ዓመት ብልፅቲ ተወዳዳሪት ንቐፃሊ ከዓ ብቐፃሊ ነዳልዎ ሚስ ኤርትራ ኢልና ነዳልዎ ከዓ ንዑ ከዓ ከም መዳለዊ ከም መንጠሪ ባይታ ንክኾነና ኢልና ኢና ነዚ መደብ እዚ ሰሪዕናዮ ማለት እዩ ኣብዚ ውድድር እዚ ኣስታት 9 ዝኾና ሞዴላት እየን ተመዝጊበን ኣብቲ ቀዳማይ ውድድር 4 ደረጃታት እዩ ነይርዎ እቲ ውድድር ኣብ ቀዳማይ ውድድር 9 ተወዳደርቲ እየን ተወዳዲረን ካብዘን 9 ከዓ ኣብቲ ቀዳማይ መፃረይ ናብ 4 ሓሊፈን ማለት እዩ እዘን 4 ተወዳደርቲ ክሓልፋ ከለዋ ከዓ ኣብቲ መፃረይ ዝነበረት እቲ ኣቃውማ ዝበሃል ኣሎ እቲ ካትዎክ ፖዝ እቲ ፕሬዘንቴሽን ከመይ ይቐርብ ነዚታት ዘማልኣ ማለት እዩ ትቐንዲ ከዓ ሓደ እቲ ማሕበር ፀቒቱ ዝሰርሓሉ ከዓ እቲ ሜክኣፕ ዝበሃል ጠቕላላ ኣብዚ ውድድር እዚ ኣይፍቀድን እዩ ማለት እዩ ማይ ተሓፂባ ናብዚ ውድድር እዚ ክትቀርብ ኣለዋ ዝብል ከም ሕጊ ፀዲቕ እዩ ተበጊሱ ማለት እዩ ሕጂ ነዚ ዘማልኣ 4 ተወዳደርቲ ኣብ ቀዳማይ መድረኽ ናብ ካልኣይ መድረኽ ሰጊረን ማለት እዩ ኣብዚ 4 ደያኑ እዮም ነይሮም ኣብቲ ቀዳማይ መድረኽ እዞም 4 ደያኑ ከዓ ልክዕ እዚ ዝበልክዎ ደማልኣ ኣብቲ ካትዎክ ፖዝ ዝበሃል ፕሬዘንቴሽን ፌስ ዝበሃል ነዚ ኩሉ ዘማልኣ ካብ 100 ነጥቢ ድምር ይህቡ ሓደ ዳኛ ናይ 4 እዮም ተደሚሩ 400 ከዓ ዝበለፀ ነጥቢ ዘምፅኣ 4 ተወዳደርቲ ናብ ካልኣይ ደረጃ ሓሊፈን ማለት እዩ ኣብቲ ካልኣይ መድረኽ ከዓ ካብቲ ቀዳማይ መድረኽ ፍልይ ዝበለ እንታይ ተወሳኺ ነይርዎ ኣብኡ ናይ መደረ ማለት እዩ እቲ መደረ ባዕለን ዘበገስኦ ሓሳባት ነቲ ፖለቲካ ታሪክ ባህሊ ነዚታት ዝትንክፍ መደረ ልክዕ ናይ 2 ግዜ ዘለዎ መደረ ማለት እዩ እንደገና ከዓ ሓፈሻዊ ፍልጠት ነቲ ሓፈሻዊ ብቕዓተን እቲ ውሽጣዊ ፅባቐ ዝበሃል ከዓ ንዑ ድፍትሽ ከዓ ሕቶታት ተዋሂቦን ማለት እዩ ስለዚ ናይዚ ድምር እዚ ከዓ ልክዕ ከምቲ ቀዳማይ መድረኽ እዞም 4 ደያኑ ብዝሃቦን መሰረት ከዓ ካብተን 4 ናብ 20 ተወዳደርቲ ናብ ሳልሳይ መድረኽ ሰጊረን ማለት እዩ ኣብዚ ሕጂ በዳህነቱ በቲ ዝኸዶ ዘሎ መስርሕ እዩ ዝረአ ማለት ኣዝዩ ፈታኒ በዳሂ እዩ ኣብቲ ፍልሊ ናይ ነጥቢ ሕጂ ኣብ ገሊኡ ኣዝዩ ተቐራረበ እዩ ነይሩ ምናልባሽ ናይ ሓንቲ ነጥቢ ናይ 2 ነጥቢ ፍልሊ እንዳገበረ እዩ እቲ ፍልሊ መፂ ማለት እዩ ብዙሕ ፍልሊ ሃልይዎ ደይኮነት ምትራፍ ምሕላፍ ነይሩ ግን ግድን ክሰግራ ከዓ ስለ ዘለዎን ተፃረይ ነዚ ደማልኣ ሰጊረን ማለት እዩ ስለዚ ካብቲ ካልኣይ መድረኽ ከዓ ናብ ሳልሳይ መድረኽ ክሓልፋ ከለዋ ልክዕ እዚ ክንብሎ ፀናሕና ፕሮሲጀር ኣማሊአን ከዓ ካብተን 4 ናብ 20 ሰጊረን እዘን 20 ከዓ ሕጂ ንራብዓይ መድረኽ ማለት እዩ ናብቲ ፋይናል ንብሎ ዘለና ናብኡ ንክበፅሓ ናብ ዕዉታት 3 ንምፅራየን እዘን 20 እዚአን ሓሊፈን ዘለዋ ስለዚ እቲ ናይ ፋይናል ውድድር ከዓ ልክዕ ዕለት 28 ወርሒ 12 2015 እዩ ክካየድ ኣብዚ ከዓ ከምቲ ኣቐዲሙ ክካየድ ዝፀንሐ መፃረይ ማለት እዩ
4 داين له لك تخنبلو صنحنا كرايتيريا زمالها حوتات 3 على 28 او 12 خنفلينا مالتي بحفشات يا اقامانيت مدف خمز مسخ اتي عند علامه خمز قديمه زغلصكو موديل حنت موديل سي امباسادرنا هاجراينا نبل كل غزي مالتي نعو تبقى انت دا خوينا خا اتي زغبا مسالل تحلف الله مالتي تمسالل بلغات كبرتات ባህሊና የተሕብረተሰብ ዓቂብካ መሃድ ማለት ስለዚ ነዚአን ከተማለ እንተ ዳ ኮይና እዚ ክንብሎ ፀንሕና ብሙሉእ እቲ መስራሓት ንዑ ሓሊፋ እያ ትወፆ ዘለዋ ስለዚ ነዚ ምስ ሓለፈት እያ ከዓኒ እታ ኣምባሳደር ናይ ሃገራ ብቕዕቲ ዝኾነት ሞዴል ክትርከብ ትኽእል ሕጂ እቲ መንጠር ባይታ ይኸውን ዶ ዝበልና ብርግፅ ማለት እዩ ምክንያቱ እቲ ማሕበር ካብቲ ቀንዲ ዝግስግሰሉ እቲ ዝዓበየ ናቱ ሞዴል ውሽጣውን ደጋውን ፅባቐ ዘማልአት ክትከውን ኣለዋ እዩ ዝብል ስለዚ ነዚ እንድሕር ብቕዓት ኮይነን ከዓኒ ብርግፅ ኣምባሳደር ናይ ሃገራን ክኾና ከም ዝኽእላ ብርእሰ ምትእምማን ኢና ንዛረብ ማለት እዩ ስለዚ ነዚ ንኽበቕዓ ከዓኒ እዚ ዝሓለፈኦ መስርሕ ከም መበገሲ ባይታ ኮይኑልና ኣሎ ኢልና ንሓስብ ኣብ ቀፃሊ ንገብሮ እቲ ሚስ ኤርትራ ኢልና ክንሰርሓሉ ኢልና ኣብ 2026 ብዓቢ ፕሮጀክት ሒዝና ዘለና ከዓ እዚ ከም ሓደ መንጠሪ ባይታ ክኾነና ከም ዝኽእል ፅቡቕ ዓቢ ዝኾነ መርዳእታ ሂብና ኣሎ ማለት እዩ ስለዚ ፅቡቕ ግምሲ ወሲድና ኣለና ኢልና ኢና ንሓስብ ስመይ ሜየር ጎብሪ ይበሃል ዝተወለድኩሉ ቦታ ኣስመራ ዝመፀኽሉ ኸ ካብ ዞባ ማእከል ክብደተይ 52 እዩ ቁመተይ ከዓ 174 ዝፈትዎ ሕብሪ ፀሊም እዩ ዝፈትዎ መግቢ ከዓ ሽሮ ማለት እዩ ዕድመይ ከዓ 27 ዝምባለናተይ ካብ ናይ ሞዴሊንግ ዓውዲ ወፃኢ ፋሽን ዲዛይነር ከምኡ ከዓ ሜካፕ አርቲስት ሞዴል ማለት ኣብ ዝተፈላለየ ኣጋጣሚታት ገሊፅናዮ እንዲና ሞዴል ማለት ኣምባሳደር ናይ ሓንቲ ሃገር እያ ንዓይ ከም ሜየር ከዓኒ ሓላፍነት ተስከም ብዙሕ ፆር ዘለዋ ሰብ እያ ንዓይ ማለት እዩ ሞዴል ብዙሕ ብድሆ ናይ ዝውድድር ካብ ብዝሕና እንዲ ድጅምር ምክንያቱ ካብ ብዙሓት ሰባት ጀሚርና ኣብ ሰዓት ዝኸዓኒ እቲ ሕጂ ሒዝናዮ ዘለና ቁፅሪ ኣለና ማለት እዩ ሕጂ ሓደ ካብቲ ብድሆታት ዓቕምኻ ንፍታሽ እንድዩ ዓቕሚ ናይ ካልኦት ከዓ ኣፍልጦ የብልካን ዓቕሚ ናይ ነብስኻ ጥራይካ ትፈልጥ ነብስኻ ተኣማምነት ጌርካ ንክትመፅእ ጥራይ ሓደ ምስ ንባዕሉ ኮንፊደንስ እንድዩ ርእሰ ተኣማምነት እንድዩ ርእሰ ተኣማምነት ከዓ ብቀሊል ነገር ከዓ ይመፅን እዩ ስለዚ ካብ ገዛና ክንብገስ ከለና ወይ ኣነ ከም ሞዴል ኣብዚ ውድድር ክቐርብ ከለኹስ ሓደ ካብቲ ብድሆ ድኾነኒ ነብሰይ ምትእምማን እዩ ስለዚ ነዚ ከዓ ሰዒረ ከዓ መፅእ ኣለኹ ማለት እዩ ወይዘሪት 2026 ማለት ንዓይ ተወሳኺ ሓላፍነት እንድዩ ደይደቅስ ጉዳይ ማለት እዩ ምክንያቱ ወይዘሪት ኮይነ ካብዘን ኩለን ደለዋ ፅቡቃት ወይዘራዝር ወይዘሪት ክኾን ከለኹሲ ልዕሊአን ስለዘለኒ ርእሲ ወይ ገለ ነገር ኣይኮነን ግን መሊሳ ሓላፍነት ከሰክመኒ ዝኽእል ማለት እዩ እቲ ማሕበር ከዓ ንዓይ እንድሕር ኣብ ሰዓት ዝመሪፅኒ 2026 ከዓኒ ቀንዲ ናተይ ታርጌት ኣብ ሕብረተሰብ ኣርኣያ ንምዃን እዩ እቲ ኣርኣያ ከዓ እንታይ እዩ ነተን ዕድል ዘይረኸባ ኣብ ዝተፈላለየ ሞያ ደለዋ ናይ ዝተፈላለየ ዝምባለ ደለዎ ሞያ ኣነ ከመይርስ መፅእ ኣለኹ እሞ በዝናት ኣነ ዝሓለፍኮ ወይ ከዓ ኣነ ዝኾነ ጓል ኣንስተይቲ ትሓልፎ ሽግርሲ ከም ሽግር ጌርክን ኣይትሕሰብኦ ኣብቲ ብስኻ ትደልዮ ቦታስ ክትበፅሕ ትኽእል ኢኻ ሓንቲ ካብኡ ከዓ ወላ ካብ ናይ ፋሽን ወይ ካብቲ ናይ ሞዴል ወፃእ ከዓኒ ኣብ ዝተፈላለየ ሞያታት ደለዋ ከዓ ጥራይ ርእስኽን ኣሚንክን ምፃእ ወይ ድማኒ እቲ ናይ ከባቢኽን ናይ ስድራ ቤትክን እቲ ተፅዕኖ ስዒርካ ምምፃእ ኣነ ሓንቲ ኣርኣያ ክኾን ኢለ ስለዝሓስብ ማለት እዩ ከምዚ ኣቐዲማ ክብለክ ፀናሕኩ ኣይትኽእሎን ኢኸ ካብ ገዛ ክንዲ ድጅምር ቅድም ኣብ ቤተይ ስዒረ ይመፅእ ከባቢ ኣተዓባብያይ እቲ ዘዕበይን ሕብረተሰብ ስዒርካ ክትመፅእ ከለካ ምክንያቱ ሞዴል ተራእይልካሲ ኣብ ክዳን ጥራይ ኮንካን ትግደስ ርእስኻ ኩሉ ነገር ኢኻ ድሉ ትኸውን ዝመፀካ ተፃውቶት ቀዳማይ ነገር ከም ጓል ኣንስተይቲ ክሳብ ሕጂ ክሳብ ዝሰዓዝ ማለት እዩ ደድሕሪኻ ዝኸይድ ተፅዕኖታት ኣለዎ ኩሉ ነገር ማለት እዩ ኣብዚ ዓውዲ እዚ ከዓ ብዙሕ ሰብ ክርኤካ ምስ ብዙሕ ሰብ ስለትራኸብ ንሱ ንባዕሉ ብድሆ እዩ ንዓይ ከም ሜየር ከዓኒ ተመላላእ ዝኾነ ሞያ ስለ ዘለኒ እዚ ናይ ሜካፕ ናይ ፋሽን ናይ ሞዴል ማለት እዩ ነናቱ ተፅዕኖታት ኣለኒ ስለዝመላላእ ከማኒ ብዙሕ ናይቲ ስራሕ ምስቲ ዘለኒ ካልእ ንጥፈታተይ ከዓ ይሕዘኒ እዩ ስለዚ ካብቲ ካልእ ከም ኩለን ጓል ደቂ ኣንስትዮ ከዓ ዝኾነ ፀገም ዘጋጥመኒ ኣሎ ፋይናል ከዓ ዝበፅሐ ኣለኹ ማለት እዩ ኣነ ብሓፈሻ ክገልፀልኪ ኣማፃፅኻ ደይምርሳዕ ኢለ እየ ክገልፆ ዝኽእል ምክንያቱ መን ኢኻ መንነትካ ባህሊ እንተዳ ኢልናሲ ባህሊ ናይ ሓንቲ ሃገር መንነታ እዩ ስለዚ ኣነ ንሓንቲ ፃዕዳ ወይ ንሓንቲ ኣብ ደገ ተቐመጥ ሞዴል ክመስል እንተዳ ኮይነስ ብምንታይ እያ ክመስላ ዘለኒ እንታይ እያ ክወርሳ ዘለኒ ድሕሪ ሜየር መን እዩ ድፅዋዕ እቲ ሕብረተሰብ እዩ ድፅዋዕ ናይ መን መንነት ኢኻ ናይ መን ንመን እየ ክገልፅ ኢለ መፅእ ዘለኹ ስለዚ ብድሕረይ ደሎ ሰብ ወይ ሕብረተሰብ ከዓኒ መንነቱ ባህሊ እዩ ስለዚ ተመላላእ ክኸውን ይኽእል እዩ ከይከውን እውን ይኽእል እዩ ንክምልሰልካ ሕቶኸ ግን ተመላላእ ክገብሮ ዘይክእል ነገር ግን ባህሊ እቲ ዘመናዊ ኮኒ ክትወስዶ ትኽእል ነገር ኣሎ ንዓኻ ዘገድሰካ ነገር ኣሎ ካብ ባህልኻ ወፂኡ እዚ ዓይነት ምስሊ ሕዝ እንተኢልካ ግን ቀዳምነት ክውገድ ዘለዎ ነገር ንሱ እዩ ማለት እዩ ዓወት ንዓይ ፆር እንድዩ ተወሳኺ ፆር እዩ ካብቲ ዘለኹ ደረጃ ሓደ ሓፍ ክትብል ከለኻ ኩሉ ግዜ ኣብ ዓይኒ ህዝቢ ስለ ዘለኻ ከቢድ ፆር ኣለካ ማለት እዩ
ስለዚ ዓወት ንዓይ ጾሪ ከምዚ ጥዑም እዩ ኦፍ ኮርስ ፈልጦ ግን ዓብ ጾሪ በቃ ብኸምኡ ክገልጾ ሓይሽ ተዘይተ ዓዊተ ከዓኒ እተን ገዲፈ እንደመጻኹዱ ድርዳእኒ ድዝክረን ማለት እዩ ሞዴላት ስለዚ ኣብዚ ምብጻሕ ጥራይ ከማን ዓብ ነገር እዩ ድሓር ደለኒ ተሞክሮ ከዓ ተወሳኺ ከዓ ተሞክሮ ስለ ዝወስድ ኣለኹ ምክንያቱ ኣብ ብምልአን ዘለዋሲ ዓበይቲ ሞዴላት እየን ነናተን ቦታ እንድሕር ፈቲሽና ከዓኒ ካልእ ፅባቐ ዘለዎን እዩ ስለዚ ምስአን ክዕልል ከለኹ ድወሰድኮ ነገር ስለ ዘሎ ካብኡ ዝዓቢ ነገር የለን ሎሚ ተዓወትካን ፅባሕ ክዓወት ስለ ዘሎ ስለ ዝፈልጥ ፀገም የብሉ ኣነ ከም ሜሪ ዕውት ናይዚ ውድድር እንተ ደኣ ኮይነ ናይ 2026 ማለት እዩ ቀዳማይ ናተይ ታርጌት ኣብ ዝተፈላለየ ዓውዲ ባይታ ዘይረኸባ ደቂ ኣንስትዮ ባይታ ንምርካብ ሓገዘይ ክወፍ ማለት እዩ እዚ ክገብር ተደኣ ኮይነ ድማ ናትኩም ድምፂ የገድሰኒ እሞ ስለዚ ድምፅኹም ሃቡኒ ቴንክ ዩ ሽሜ ሰሎሜ ስሞን ይበሃል ዝመፃኸሉ ዞባ ሰሜናዊ ቀይ ባህሪ ንዞባ ሽዕብ 3 ቋንቋ ይዛረብ ትግርኛ ሓዊስካ ማለት እዩ ትግረ ራሻይዳ ትግርኛ ማለት እዩ ቁመተይ 172 እዩ ድሞያይ ከዓ ኤዲትን እዩ ኤዲት ማለት እዩ ዝፎቶ ሕብሪ ፀሊም ዝፎቶ ምግቢ ከዓኒ ሩዝ ኣብ ዲዛይን ድፎቶዎ ኣብ ጥብኣ ዲዛይን ገለ ይፎቶ ማለት ዝምባለ ሳዊት ሞዴል ማለት ኣርኣያ ናይ ሕብረተሰብ ማለት እዩ ደሓን እዩ ብዙሕ ቪድዮታት እኳ ይነበረኒ እንድዩ ግን ሓንቲ ኣዛ ናይ ካልኣይ መድረክ ሓሊፍኪ ምስ ተባሃልኩስ እታ ቴክስትስ ተዳሊኹ ምፅኢ ጥራያ ነይራ መደረ ከም ደሎ ገለስ ዋላ ሓንቲ ኣይፈለጥኩም ነይረ ሸውሃን ደበት ምስ መፃኹ መደረ እኳ ኣለና ገለ ምስ በላስ ብሓቂ እንታይ ደኣ እሞ ክብል ወላ ሓንቲ ኣይተዳለኹን ገለ እንዳሓን ኣጆ ኮንፊደንስ ጥራይ ክላስና ነይረን ምሳና ናይ እብራሂም ቦድማሳዝ ማለት እዩ ኣጆ ገለ ምስ በላን ሓራይ ገለ ኣቴ ኖርማል እታ ሞዴል ከመይ መዓዝ ተጀሚሩ ኣብ ኤርትራ ከምዚ ዓመት ከም ዝገበረ ገለ ንዓ ገይፀ ሰያ ነይራ ንዓይ ዳዕቤታ ማለት እዩ ዘረባ ኣብዚ እዚ ውድድር እዚ ንባዕሉ ንዓይሲ ዓብ ዕድል እዩ ኣብ ኣይሆካ ኣብኡ ተወዳዲራ ከኣማን ዳዓበየ ዕድል ማለት እዩ ምክንያቱ ጀማሪት እየ ዘለኹ ኣብዚ እዋን እዚ ብዙሕ ፍልጠት ዘለወን ሞዴላት ብዙሕ ዓመታት ዝገበራ ኣብ ናይ ሞዴል ማለት እዩ ምስአን እየ ዝወዳደር ዘለኹ እዚ ዕድል እዚ ንባዕሉ ጥራይ ንዓይሲ ዓብ ዕድል እዩ ኣብዚ በዚ ዕድል ዝረኺበዮ ዘለኹ እንተተዓዊተ ኣብ ናይ ሞዴል ማለት እዩ ዲዛይን ከዓ ጎኒ ጎኒ ዲዛይን ተማሂረ ምስ ወዳእኹ ብናይ ባህላዊ ናይ 9 ብሄራት ናይ ኤርትራሲ ናይ ባህላውን ዘመናውን ኣካይደስ ቀንዲ ከዓ ኣብ ናይ 9 ብሄራት ትግረን ሕጂ ኣብዚ ትግረን ናይ ሓበሻ ትግርኛ ማለት እዩ ጥራይ ዝበዝሐ ናይ ሞዴል ዝረአ ማለት እዩ ናይ ኩናማ ራሻይዳ ቀንዲ ከዓ ናይ ራሻይዳ ገለ ፀቂጠ ክሰርሓሉ ይደሊ ማለት ዓወት ማለት ኣብቲ ደልዮ ነገር ምብፃሕ ማለት እዩ ንዓይስ እንታይ ዓወስን ዝደልዮ ነገር ተረኺበስ ናይ ሓደ ዓወት እዩ ከምዚ ኣብዚ ውድድር እዚ ብምምፀይ ዓብ ዓወት እዩ ንዓይ ዳኒ ወላ ሓንቲ ምክንያቱስ ከምዚ ወዲቕካ ምሽ ትትስኢኻ ዓመትካ ነጊፍካ ትኸይድ ከምኡ እዩ ንዓይ ምክንያት ጀማሪት እየ ዘለኹ ብሕጂስ ዓብ ዕድል በካልእ ዕድላት ይፅበየኒ ስለ ዘሎ ወላ ሓንቲ ወዲቐ ገሊለስ ኣይብልኒ ምዘን ብዙሕ ዓመታት ዝገበራ ሞዴላት ከማን ዝወዳደር ዘለኹ ዓወት እዩ ንዓይ ንሱ ኣብ ኤርትራ ደይወፅእ ኣልባሳት ናይ ብሄራትና ማለት እዩ ብዙሕ እዩ ዘሎ ንዑ ከውፅእ ከዓኒ ሞዴል ኣብ ሞዴልን ኣብ ዲዛይን ኮይነ ማለት እዩ ናትኩም ምስትሕባር ስለ ደልየኒ ሓገዝኩም ኣይክፈለየና ቴንክ ዩ ሽመይ ኣላይት ተወልደ በሃል ዕድመይ 17 እዩ ተማሃሪት ሃይ ስኩል ደንበሰንበል ቤት ትምህርቲ ደንበሰንበል ካብ ዞባ ማእከል መፅእ ማለት ካብ ኣስመራ ኣብ ማእከል ኣስመራ እየ ዝነብር ዝፈትዎ ዓይነት ሕብሪ ፃዕዳ እዩ ምክንያቱ ኣብ ፃዕዳ ኩሉ ብሩህ ነገር ኢኻ ትረክብ ምሻ ኣሎ ከምዚ ፃዕዳ ነገር ተተኸዲነስ ኩሉ ነገር ፃዕዳ ኮይኑ ይስማዕኒ ኣብ ኩሉ መንገዲ ፃዕዳ ኮይኑ ይስማዕኒ ዝፈትዎ ዓይነት ምግቢ ከዓ ስጋ እዩ ጀስ ከም ሄሪዲቲ ድዩ ኣይ ዶንት ኖ ገዛ ሙሉእ ስጋ ኢና ንፈቱ ኣነ ከዓ ከምኡ ስጋ እየ ዝፈቱ ቁመተይ 171 እዩ ዝምባለይ ከዓ ኣብ ሞር ካብ ብንእሽተይ ከለኹ መጀመርታ ኣብ ስእሊ ናይ ክዳውንቲ ዲዛይኒንግ ገለ ይስእል ነይረ ዳሕራይ እንደገና ከምዚ ዕበይ ክብል ከለኹ ካብዚ ጁኒየር ገለ ምስ ኣተኹ ከዓኒ ናብ ሞዴሊንግ ኣትየ ማለት እዩ ከምዚ ኣካይዳ ገለ ጀሚረ ዳሕራይ ኣብ ናይ ቤት ትምህርቲ ዘሎ ውድድራት ገለ ክኣቱ ጀሚረ ገለ ሞዴል ማለት ንዓይ ኣርኣያ ሰብ ወይ ወኪል ሕብረተሰባ
ወይ ኣምባሳደር ሃገራ ብድሆታት እኳ ነይሮም እንዲ ግን ብውሕድ እቲ ብድሆታቱ ካብትን ናብትን ኢንፎርሜሽናት ክትእክብ ጥራይ ድኻም ኣለዎ እምበር ሞር መኽሰብ ኣለዎ በዝሕ መኽሰቡ ብዙሕ ነገር ሰርች ክትገብር ብዙሕ ነገር ክትፈልጥ ንዑ ክትዳለስ ብዙሕ ነገር ክትፈልጥ ብኽኡ ከዓ ብዙሕ ነገር ፈሊጠ እሱ ከዓ መኽሰብ ኣለዎ ምስ 2026 ማለት ንዓይ ኣብዛ ዓመት እዚኣ ኣብዛ 2026 እዚኣ ብዙሕ ለውጥታት ክገብር ይደለየ ካብ እቲ ኣረዳድኣ ብመጀመርታ ካብቲ ታሕቲ ሞዴል ማለት ኣብዚ ሕብረተሰብና ደሎ ኣብ ናይ ትግርኛ ደሎ ብፍላይ ኣብ ትግርኛ ብሄር ደሎ ኣተሓሳስባ ሞዴል ከመያ ዝብል ኣተሓሳስባ ብናይ ደገ ስለ ዝርእይዎ ብሕማቕ እዮም ዘጥምትዎ ኩሎም ሕጂ ኣተሓሳስባ እዚ ክቕይር ይደለየ ሞዴልሲ ሞዴል ክትበሃል እንከላ ኣርኣያ ሰብ ደኣ እምበር ኣርኣያ ሕብረተሰባ ደኣ እምበር ከም ካልኦት ሃገር ናይ ካልኦት ሃገር ማዕረ ካልኦት ሃገራት ኣይኮነን ክሳብ ሕጂ እኳ እዚ ከቢድ እዩ ዝበሃል ብድሆ ኣየጋጥመንን ደሎ ትራዲሽናል ዝኾነን እቲ ካልቸራል ዝኾነን ክዳውንቲ በቲ ካልቸራል ዝኾነ ጨርቂ ጌርካስ ትራዲሽናል ዝኾነ ሚን ሞደርን ዝኾነ ክዳውንቲ ክትሰርሕ ትኽእል ኢኻ እቲ ጨርቂ ትራዲሽናል ይኹር ዳ እምበር ግን ትርጉም ደለዎ ምሻሎ ዝተፈላለዩ ዓይነት ትርጉም ክህልዎ ክእል እዩ ግን ክሰርሓሉ ትኽእል ኢኻ ጨርቅን እቲ ዲዛይንን ሓዊስካ ክልቲኡ ሞደርንን ትራዲሽናልን ኮምባይን ትገብሮ ትኽእል ኢኻ ዓወት ማለት ንዓይ ጀስ ዝሓሰብኮ እታ ዝመደብኳ ነገርሲ ኣብ ፍጻመ ምብፃሕ ማለት እዩ እንድሕር ዳኣ ዘይተዓዊተ ከዓኒ ኦፍኮርስ ክሓዝን ማለትሲ ፅቡቕ ዘይክስማዓኒ ይኽእል እዩ ግን ኣብ ሂወተይ ኣብ ዝቕፅል ሂወተይ ፅልዋ ክህልዎ የብሉን ኣይክእልን እዩ ምክንያቱ ኦፍኮርስ ኣብዚ መጀመርታ ወዲቕ ኣለኹ ኣብ ካልኣይ ግን ሞር ሓይለ ሞር ሰሪሐን ሞር ፅዒረንሲ ኣብ ዝለዓለ ልዕሊኡን ክኸውን ስለ ዝኽእል ከምኡ ክኸውን ኢለ ስለ ዝኣምን ክቕፅል ጥራይ እዩ ዘለኒ ከምኡ ከዓ ክኸውን ደሊ ምረፁኒ እንድሕር ዳኣ መሪፅኩምኒ ኣብ ክዕወቴ ኦፍኮርስ ተኣማንነት ኣለኒ ኮንፊደንስ ኣለኒ ክዕወቴ ኢለ እየ ዝኣምን ኣብ ነፍሰይ እንድሕር ዳኣ ተዓዊተ ከዓኒ ኣብ ካልኦት ሃገራት ከይደ እውን ክወዳደር እዩ ኦፍኮርስ ስለዚ ኣብ ካልኦት ሃገራት ከይደ ባህሊ ሃገረይ ክብርታት ሃገረይ ኩሉ እቲ ባህልታት ሃገረይ ንካልኦት ሃገራት እንዳፍለጥኩ ንሃገረይ ከዕቢን ከፍልጥን ዝደሊ ባንዴራ ሃገረይ ሒዘ ክኸልል እየ ዝደሊ ከምኡ እውን ክገብር እየ ሶ ኣነ ንክዕወት ንምዕዋት ማለት እየ ድምፅኹም ሃቡኒ ቴንኪዩ ሽመይ ወደብዮ ዝበሃል ኣብ ሞዴል ኮይነ ኣለኹ ማለት እዩ ካብ ዞባ ማእከል እየ መፅአ ደረጃት ሃገራዊ 34 ራውንድ እየ ወይደ ጓል 22 ዓመት ማለት እዩ ኮምፒተር ኣፕሊኬሽን ወዲየ ኣብ ትሕቲ ሚኒስትር ትምህርቲ ዝሰርሕ ኣለኹ ቁመተይ 1.73 ሚዛነይ ከዓ 52 ዝፈትዎ ሕብሪ ፃዕዳ ዝፈትዎ ምግቢ ከዓኒ 9 ብሄራትና ዝፈትዎ ኣብ ኩለን ብሄራት ኢልካ ትረኽቦ ገዓት ተዋሳኢት ኣብ ፍሉይ ደስ ዝብለኒ ኣብ ናይ ተዋስኦ ዓለም ማለት እዩ ሓደ ቤት ትምህርቲ ስለ ዝኾነስ ሞዴል ማለት ሓንቲ ፐርሰናል ጓል ኮይና ሕጂ ኣንፀባራቂ ማለት እዩ ኣብ ፀወታ ከይፈለኻ ኣብ ጓል ኣንስተይቲ ትኹን ወይ ተባዕታይ ግን ኣምባሳደር ናይ ሓደ ሃገር እዩ ወካል ናይ ሓደ ሃገር ብዛዕባ ሃገሩ ባህሉ ሃይማኖቱ መንነቱ ገላፂ ዝኾነ ከመሓላልፍ ዝኽእል ሰብ ከምቲ ዝድለ ዓብ ብድሆ እኮ እንተዘይብልና ግን እዚ ውድድር ቁንጅና ዝግበር ዘሎ ኣባና ንመጀመርታ ግዜ እዩ ካብቲ ካልእ ውድድራት ማለት እዩ ከምቲ ኣብ ኩሉ ከተማታት ወይ ድማ ኣብ ኩሉ ነገራት ትሪኦ ሓንቲ ሞዴል ብሓደ ዲዛይነር መፅያ እቲ ቅድናታ ቁመታ ተባሂሉ ኣብ ዝኾነ ሃገር ዝካየድ ማለት እዩ ኣብተን ምዕቡላት ይኹን ኣብተን ትሕታት ዘለዎ ሃገራት ኣብ ናትና ዝግበር ዘሎ ካብታ ናይታ ሞዴል ማለት እዩ እቲ 30% ድሓን ከይዱ ተባሂሉ 40% እዩ ብዛዕባ ክዳውንትን ብዛዕባ ቁመና እቲ ካልእ ብምሉእ ውሽጣዊ ፅባቐ ማለተይ ብዛዕባ ሃገራ ሃይማኖታ መንነታ ሃገራ ታሪኻ ክትገልፅ ትኽእል እዩ ፍሉይ ነይሩ እቲ ዝዓበየ ብድሆ ከዓኒ ዝኾነት ሞዴል ክትነጥፈሉ ዘይፀንሐት ኮይና ካብ ነፍሰይ ጀሚርካ ማለት እዩ ድሃይ ሃገራን ድሃይ መንነታን ህዝባን ቅርፂ ሁኔታን ዘይተፅንዕተ ነይራ እሱ ነይሩ ዝኸበደ ብድሆ ማለት እዩ ንዕኡ ጌርካ ተስተላለኻ ግን ኣምላኽ መስለን ፅቡቅ ነይሩ ባህላዊ ነገር ማለት ኩሉ ግዜ እተን 9 ብሄራትና ዝተለበሰ ትናተን ኣከዳድና ባህሊ ትኩሉ ነገራት ዘለዎ ማለት እዩ እቲ ዘመናውነት ዝበሃል ከዓ በቲ ሓድሽ ቅዲ ዝመፅእ ወይ ድማ በቲ ሓድሽ ነገራት ዝመፅእ ዘሎ ዝኸይድ ነገራት እዩ ስለዚ ከም ሞዴል ክትገብሮ ትኽእል ነገራት ተማልኦ ትኽእል ኢኻ ዝብላ ባህል ኣለኒ ንኣብነት
ኣብ ቅዲ ክዳውንትና ገለገለ ኣሎ ክቕየር ዘይክእል ወይ ድማ እቲ ዝነበረ ባህልና ክተርፍ ዘይግብኦም ዘየለ ማለት እዩ እቲ ካልእ ነገራት ግን እቲ ባህላዊ ዝበሃል ንኣብነት 9 ብሄራትና ኣለዋና ምሾ ስለዚ 8 ብሄራትና ካን ክደና እየን 9 ብሄራትና ከዓኒ ጀዲድ ክደና እየን ስለዚ ከምዚ ትሪኦ ቀኒኽ ትኾኒ ኣብ ዝተፈላለዩ ቦታታት ይርአ ኣሎ ተን 9 ብሄራትና ዝኽደኖ ነገርስ ኣብ ዘመናዊ ነምፅኦ ኣለና ንኣብነት እዛ ጌርያ ዘለኹ ካን ጌረ ኣለኹ ማለት እዩ ከም ሻርባ ክጥቀመላ ይኽእል እየ ነቲ ካልእ ሰብ ካልእ ክመስ ትኽእል ነቲ ብደገ መፂኡ ዝሪኦ ግን ናይ ሃገርና 9 ብሄራትና ዝኽደና ሻርባ እያ ስለዚ ከም እንዳገበርናስ ክንሪኦ ንኽእል ኢና ዓወት መጀመርታ ከምቲ ዝበልኩ እዩ ነቲ ካልእ ሰብ ብምሉኡ ኣነ ዕውቲ ናይ 2026 እንተዳ ተባሂለ እቲ ካልእ ሰብ ወደብቲ ዓዊታ ኢሉ ዘኽብረሉ በዓል እዩ ንዓይ ግን ብዙሕ ነገራት እዩ ዝፅበየኒ ዘሎ ዓወት እዚ ንዓይ እዩ ተዘይተዓዊታ ከዓኒ 20 ካብ ብዙሓት ሞያትና ናብ 20 ሰባት ፀሪና ዘለና ስለዚ ከምኡ እንዳተፀረ እዩ ዝኸይድ ግድን እውን ሓንቲ ሰብ እያ ክትዕወት تعودت زخنت حقستي با انت زي كوينه ግን عودت ያለ ውን بنفسي ምክንያቱ እስካብ ክንደይ ሰባት ከማስ ኣብ ክንደይ ደረጃ በፂሕሎ ከለካ ኩሉ ግዜ ክንሓስቦ ዘለና ነገራት ነፍስና ዓውት ኢልካ ምኻድ ወይ ድማ ነፍስና ብዙሕ ሰብ ጥምተና ምርኣይ ማለት ዓወት እዩ ስለዚ ዓውት ወላ ኣብቲ ተዓውኩስ ኣብ ካልኦራት ዓውት መጀመርታ ኣብ ኩሉ ኩርናዓት ዓለም ኣብ ዘለኹም ማለት እዩ ነዛ መደብ ትከታተሉ ዘለኹም ብዓብይ እውን ንዓይ ትሪኡ ዘለኹም ከም ተኸላልየኩም ዝፀናሕኩ ናይ 2000 ዓመት 2026 መጀመርታ ቋዕ ብሰላም መፀና ብምቕፃል ውድድር ናይ እዚ ውድድር ቆንጅና ኮይነ እየ ተሳተፍ ዘለኹ ስለዚ ኣብዚ ውድድር ምስ ዝዕወት ከምዚ ክገልፆ ዝፀናሕኩም ኣባል ናይ ማሕበር እዘም ሃማሲ እየ ዝበሃል ወይ ድማ ኣእምሮውን ስንክልና ዘለዎም ዜጋታትና ንዕኦም ንምውፃእ ነቲ ማሕበር ክተባባዕ ዝግብኦ ነገራት ንምባል ከም ሓንቲ ሞዴል ኮይነ ተበጊሰ ኣለኹ ስለዚ ዕውት ናይዚ ሞዴል ክኸውን ናትኩም ሓሳብን ናትኩም ደገፍን ከድልየኒ እሞ ኣብ በፃይ እሺ መጀመርታሽ ማይ ቤተልሔም አማኑኤል በሃል ዕድሜ 21 እዩ ድመፃኽል ቦታ ኣስመራ ቁመቴ 173 እዩ ሕብረይ ማእከላይ ሕብሪ ኣለኒ ድፍረቶ መግቢ ፓስታ ፈትወይ ሽሮ ፈትወይ ድፈቱ ዓይነት ሕብሪ ኸዓኒ ከምዚ ደሚቕ ሕብሪ ፈትወይ ኣፍሪቃዊ ሕብሪ ብሓፈሻ ቀጠልያ ክንብል ንኽእል ቀይሕ ክንብል ንኽእል ብቻ ኣፍሪቃዊ ሕብሪ ደሚቕ ሕብሪ ፈትወይ ኩሉ ሕብሪ ኣብ ዲዛይን ፈትወይ ኣብ ምስዓል ደስ ብለኒ ማለት እዩ ክሰርሓሉ እውን ደለየ ሞዴል ማለት ኣነ ክገልፃ ከለኹስ ገላፂት እያ ሞዴል ማለት ገላፂት ሕብረተሰባ ባህላ ክብርታታ ጅግንነታ ብፍላይ ኤርትራዊት ጓል ኣንስተይቲ ጅግንነታ ትገልፀሉስ በቃ እሱ ክብላ ክእል ኣነ ሞዴል ሓቂ ዘረባ መጀመርታ ብዙሕ ነይርና እዩ ኣዝየን ብዙሓት ደቂ ኣንስትዮ እየን ተሳቲፈንኦ ኣነ ካብ ገዛይ ክወፅእ ከለኹ ክዕወት ኣለኒ ኢለ ወፀየ ግን ምስ ረኣኸ ሰጋእ ትብል ኢኻ ግን ወላ ሓንቲ ነገራት ኣብ ዕላማታተይ ጥራሕ ኣተወኪረ እየ ሰሪሐሉ ስለዝኾነ ከዓኒ ኣብዚ ደረጃ ዝበፂሐ ኣለኹ እወ ንዓይ ወይዘሪት ቁንጅና ማለት ሓደ ኣስካላ ምድያብ ኮይኑ ይስማዓኒ ማለት እዩ እሱ ጥራሕ ኣይኮነን ውድድር ብዙሕ ውድድራት ኣሎ ወይዘሪት ቁንጅና ክትበሃል ከለኻ ግን እቲ ኣነ ክቕይሮ ዝደሊ ነገር ተላሃልዩስ ኣብ ሞዴል ደሎ ኣሉታዊ ተሓሳስባ ሰብ ክቕይሮ ይደሊ እሱ ኢኻ እቲ ዕላማይ ማለት እዩ ትቐንዲ ዕላማይ ናብ ሞዴል ክንብል ከለና ኣርኣያ እንድዩ ኣርኣያ ሕብረተሰብካ ባህልታትካ ክብርታትካ ስለዝኾነ ከዓኒ እቲ ኣሉታዊ ተሓሳስባ ኣብዚ ሞያ ዘሎ ክቕይሮ ደሊ እቲ ዝዓበየ ብድሆ እንታይ እዩ ኣብ ሞዴል ኣሉታዊ ርድኢት ዘለዎ ሰብ ኣሎ ሞያ ሞዴል ክዳን ምልላይ ከድካ ምምፃእ ጥራሕ ኮይኑ ዝስምዖ ሰብሲ ውሕድ ኣይኮነን እዚ ዓብ ብድሆ ክኾነኒ ይኽእል ንዓይ ማለት እዩ ኣነ ሕጂ ከም ሞዴል ኮይነሲ ሞዴል የለዩ ድሕሪ ሓደ ሰብ በቲ ሞያይ ኣሉታዊ ርድኢት ድሕሪ ተላሃልዩሲ እዚ ንዓይ ቀንዲ ክብድሀኒ እዩ ምክንያቱ ኣነ ከምቲ ቀዳማይ ሞያይ ኢለ ዳሰራሕ ኩሉ ከለኹሲ ኣሉታዊ ተሓሳስባ ዘለዎ ሰብ እንታይ እዩ ሞዴል ገለ ክብለኒ ከሎ ብጣዕሚ ዝስ ንዓይ ይብድሀኒ እዩ እሱ ኢኻ ክቕይሮ ዝደሊ ኣብታ ውድድር ክንኣቱ ከለና ካብ መጀመርታ ክሳብ ብዙሕ ሕጂ በፂሕና ዘለና ሲ ገፅና ተሓፂብና ኢና ንወዳደር ወላ ሓንቲ ማለት ሲ ምዚ ዘሎ ናይ እዚ ሕጂ ትገብሮ ሜክኣፕ ገለ መለገለ ወላ ሓንቲ ፍቀድኒ ከምታ ተፈጠርና ኢና ሜክኣፕ ከይገበርና ንወዳደር ሕጂ ካብኡ እዩ ዝጅምር ማለት እዩ ምስ ባህልኻ ምስራሕ ማለት ሲ እሱ እዩ ካብቲ ናትካ እንታይ እዩ ተፈጥራዊ ክስታይስ ካብኡ ጀሚርካ ክትሰርሕ ከለኻስ እሱ ምስ ባህልኻ ምትእስሳር ዘለዎ ምስ ሃገራውነትካ ካብኡ እዩ ዝጅምር ኢለ ይሓስብ ስለዝኾነ ኢና ኣብዚ ደረጃ ዝበፂሕና ዘለና ኣነ እንታይ ርድኢት ኣለኒ ኩሉ ግዜ ከምዚ ሓደ ነገር ከተስተማሃሩ ድሕሪ ተዳኾንካስ ብክስታይ ክትሓልፍ ኣለካ ክትብድሆ ኣለካ ዝኾነ መስዋእትታት ክትገብሮ ኣለካ እንድሕር ተዓዊተ ሓንቲ ስካላ ኣብቲ ናተይ ዕላማታት ደይበለኹ ኢለ ይሓስብ እንተዘይተዓዊተ ከዓኒ ክዕወተይ ኩሉ ግዜ ክትዕወት ኣይትነብርን ኢኻ ኩሉ ግዜ ክትሰዓር ኣይትነብርን ኢኻ ስለዝኾነ እንተተዓዊተ ሓንቲ ኣስካላ ደይበለኹ ኢለ ክሓስበ እንተዘይተዓዊተ ከዓኒ ኣብ ድመፅእ ክዕወት ምዃነይ ካብ ምን ይግድህ
أنا ናይ መወዳእታ ዕላማይ ወይ ሸርተይ ዝብሎ ኣብቲ ኣነ ክበፅሖ ዝደሊ ድሕር ክበፅሕ ተደኣ ኮይነ ድምፂ ከመይ የገድሰኒ እዩ እቲ ናተይ ናይ መወዳእታ ሸርቶ ወይ ዕላማ ክብሎ ድኽእል ከዓኒ እቲ ኣብ ሕብረተሰብና ዘሎ ኣሉታዊ ኣተሓሳስባ ኣብዚ ሞያ እዚ ክቕይሮ እዩ ዕላማይ ስለዚ ድምፅኹም ከ የገድሰኒና እዩ ሽመይ ሶለና ተብርሃን ይበሃል ኣብ ኣስመራ ተወሊደ ዓብየ ጓል 29 ዓመት እየ ሕጂ ኣብዚ እዋን እዚ ከም መምህር ኮይነ ሰርሕ ኣለኹ ደረጃ ትምህርተይ 12 ፕላስ እዩ ማለት ማይ ነፍሒ ብሳይንስ ኤዱኬሽን ግራጁዌት ገይረ ዝፈትዎ ዓይነት ሕብሪ ሊላ እዩ ዝፈትዎ ዓይነት ኢንተረስት ናተይ ከዓኒ ካብ ሞዴልን ካብቲ ምህርናን ወፃኢ ዲዛይነር ክኸውን ደሊ ኦልሬዲ ኣብ ናይ ዲዛይን ክላስ ኣብ ምውሳድ ከዓ ይርከብ ኣለኹ ቁመተይ ሜትሮን 80 ሚዛነይ 59 ኪሎ ግራም ሞዴል ማለት ንዓይ ከምቲ ይኽእል ሰብ ብሎ ሞዴል ማለት ኣምባሳደር ናይ ሃገራ ማለት እንድዩ ሞዴል ማለት ከዓ ንሃገራ ወኪላ ናብ ካልእ ሃገር ከይዳ ድያ ዋላ እውን ኣብ ውሽጢ ሃገራ ኮላ ምስ ናይ ሃገራ ባህሊ ኣለባብሳ ኣመጋግባ ኩሉ ናይ ሃገራ ኩነታት ትፈልጥን ክተላልይ ትኽእልን እያ ሞዴል ትበሃል ንዓይ ማለት እዩ ክሳብ ኣብዚ ሳሳይ መድረክ ክበፅሕ እኮ ብዘጋጥመኒ ብድሆ ብዙሕ ኣይነበረን ባስ ዓቕመይ ነይሩ ብልጫታት ኣለዎ ኦፍኮርስ ምክንያቱ ምስ ከማኻ ዝኣመሰላ ሞዴላት ካባኻ ድበልፃን ሞዴላት ኢኻ ትራኸብ ትላለ ሓሳባት ትቀያየር ከምኡውን ንኽትምዕብል ኣዝዩ ዝሕግዘካ ዝነበረ መድረኽ እዩ ነይሩ ብጣዕሚ ፅቡቕ ብጣዕሚ ብዙሕ ብልጫታት ከዓ ነይርዎ ወይዘሪት ቆንጆና ናይ 2026 ምዃን ማለት ብዓበይቲ ዕላማ ንሱ እንዲ ዘሎ ትውድድር ኣብኡ ምብፃሕ ማለትካ እቲ ዝዓበየ ዓወት ማለት እዩ ንዓይ ከምኡውን መሰጋገሪ መድረክ ካብ ዘለኽዎ ንክዓቢ ክሕግዘኒ እየ ተስፋ ዝገብር ንዑ ነቲ ብልጫት ተመርኪሰ ከዓኒ ከምዚ ቀዲመ ዝበልኩኺ ናይ ሃገረይ ባህልን ሕብረተሰብ ናይ ሃገረይ ንምልላይ ጠቕመና ከዓ ተስፋ ገብር ክሳብ ሕጂ ኮ ክንዲ ዓቢ ብድሆ ኣይጋጠመን ምክንያቱ እዚ ናይ ሞዴሊን ስራሕ ብሓፍሻ ዘይኮልናስ እቲ ብድሆታት ነበረ ቀደም ተን ዓበይቲ ሞዴላት ናትና ሓሊፎም እየን መፅአን ኣብዚ ሕጂ ግዜ ብሕብረተሰብ ይኹን በቲ ኣረኣያን ኣብ ሞዴል ዘለዎ ኣረኣያ ሰብ ተቐይሩ ማዕቢል ስለዝኾነ ብዙሕ ዘጋጠመ ብድሆ ኣይነበረን ሞዴል ምዃኑ ሰብ ሓፈሻዊ ኣይድያ ናይ ሞዴልን ምስ ዘመናዊ ጥራይ እንዲ ዘሎ ሕጂ ብዙሕ ሕጂ ግዜ እዚ ናይ ሕጂ ሞዴል ምስ ናይ ባህላዊ ምዃኑ ነቲ ባህላዊ ናትና ረሲዕና ናብቲ ዘመናዊ ጥራይ ንኸይድ ብጣዕሚ ዝሕግዘና ሕጂ ዝያዳ ኣብቲ ናይ ባህላዊ ነገር ንፀቅጥ ምህላውና ብጣዕሚ ሕጉስቲ እየ ብኡ ገይሩ እቲ ባህሊ እንዳተረስዐ ከይከይድ እሞ ሞር ናብቲ ናብ ዘመናዊ ነገር ንኸይድ ከዓ ይሕግዘና እዩ ብጣዕሚ ፅቡቕ ፖዘቲቭ ዝኾነ ፅልዋ እዩ ዘለዎ ናይ ሕጂ ሞዴል ንብል ዓወት ንዓይ ዓወት ብሓፈሻ ኣብቲ ዕላማኻ ንምብፃሕ እንድዩ ናብቲ ሚስ 2026 ምብፃሕ እሱ ተዓወት እዩ ተዘይተረኺቡ ከዓ ነቲ ናተይ ኮንፊደንስ ይኹን ነቲ ናተይ ተመክሮ ብኣወንታ እዩ ክፀልኦ ምክንያቱ እዚ ክሳብ ኣብዚ በፂሐ ዘለኹ ንባዕሉስ ሓደ ዓብይ መድረኽ እዩ ሓደ ዓብይ መቐይሮ ኣብ ሂወተይ ከምፃለይ ኢለ ዝኣምን ስለዚ ዋላ ተዓወት ይረኸብ ኣይረኸብ ብኣወንታ ክፀልወኒ ምዃኑ እየ ዝኣምን እዚ ውድድር እዚ ኣነ ከም ሞዴል ከም ብሕጂ ከም ሓሳብ ሒዘ ዘለኹ ማለት እዩ ኩላትና ደቂ ኣንስትዮ ብፍላይ ድማ ኣብ ካልእ ስራሕ ዝነጥፋ ዘለዋ ደቂ ኣንስትዮ ከማይ መምሃራን ይኹና ዋላ እውን ከም ካልኦት መምሃራን ኣብ ካልኦት ስራሕ ኣብ ዩኒቨርሲቲ ኣብ ገል ኣብ ብዙሕ ስራሕቲ ተዋፊረን ዘለዋ ደቂ ኣንስትዮ ናብ ስራሕን ጥራይ ከየተኩራ ከም ሞዴል ይኹን ዋላ እውን ካልእ ተወሳኺ ስራሕ ከም ካልኣይ ሞያን ሒዘን ክነጥፋ ይመኽረን በዚ ጋጣሚ ከዓ ንኩለን ደቂ ኣንስትዮ ክመርፃኒ ይላዎ ማለት እዩ ስመይ ሃና ሓጎስ ይበሃል ዕድሜ 29 ካብ ኣስመራ መፅአ ዝፈትዎ ዓይነት መግቢ ፓስታ እዩ ዝፈትዎ ዓይነት ሕብሪ ከዓ ቀጠልያ ቁመተይ ሜትሮን 72 ካብ ሞዴሊን ወፃኢ ዝፈትዎ ዓይነት ስነ ፅሑፍ ናተይ ድርሰት ዝብሎ ክፅሕፍ ደስ ዝብለኒ ብሕጂ እውን ከምኡ ይሓስብ ስነ ፅሑፍ ብጣዕሚ እየ ዝፈቱ ሞዴል ማለት ንዓይ ከምዚ ኣብ ሕልምካ ምንባር ኣብ ሕልመይ ዝነብረሉ ዓውዲ እዩ ብጣዕሚ እየ ዝደልዮ ነይረ ኣብኡ ምእታወይ ከዓ ብጣዕሚ እየ ሕጉስቲ ብድሆ ክትብለኮ ቁርቢ የሸግረካ እንድዩ ምክንያቱ ኖርማል ስራሕ ኣሎ ናይ መንግስታዊ ስራሕ ኣብኡ ፀኒሕካ ኢኻ ትመፅእ ብገዛኻ ስራሕ ኣሎ እንጂ ቁርብ እቲ ግዜ እዩ ዘይተኣኻኸለልካ እምበር ዓብ ብድሆ ኣሎ ክትብሎ ኣይትኽእልን ኢኻ ንዕዋተይ ንዓይ ከምዚ መወዳእታ ናይ ሕልምታተይ ኢለ ምገለፅክዎ ነይረ ምክንያቱ ሞዴሊንግ ክነጥፍ ከለኹ ሓደ ደረጃ ክትበፅሕ ኢልካ ኢኻ ትሳተፍ ኖርማል ንክትከይድ ዘይኮነስ ሓደ ደረጃ ንክበፅሕ ዕውት ትኸውን እቲ ክበፅሖ ዝደሊ ሕልምስ በፂሐዮ ኣለኹ ኢለስ ንሓሰብኩ ነይረ ምክንያቱ ኣብ ሞዴሊንግ ክሰርሕ ከለኹ ሓደ ደረጃ ንክበፅሕ ኢለ እየ ዝሰርሕ በዚ ዕድል ዝተጠቂመ ኣብቲ ሕብረተሰብና በዚ ሎሚ ዘሎ ብዙሕ ሰብ ንክፅብቕ ብዙሕ ፃዕርታት እዩ ዘካይድ ዘየድሊ ክሬማት ኣሎ ፕላስቲክ ሰርጀሪ ኣሎ ዋላ ሕጂ እውን እዚ መርፍእ ተወጊእካ ገለ ካብ ክፋል ኣካላትካ ምውሳኽ ኣሎ እሱ ዘይኮነ ፅባቐ ዝውስኻልካ ውሽጣዊ ፅባቐና ኣለና እቲ ዘለና ተፈጥራዊ ሕብርና ቆርበትና ግድን ኣይኮናን ክንቅይሕ ዘለና ግድን ኣይኮናን ክንፅዕዱ ዘለና በቲ ዘለና ኣፍሪቃዊ ሕብሪ ብኡ ጌርና እውን ዝያዳ ምልኩዓት ኮይና ክንወፅእ ንኽእል ኢና እንጂ እቲ ዘለዎ እቲ ናትና ክብርታት ክዕቅበና ዝኽእል ሕብርና ኣፍሪቃውያን ምዃንና እውን ዝገልፀልና ንዑ ክዕቅባ
ክንዕቅብ ወላ ኩላትና ደቂ ኣንስትዮስ ከተባብዕ እንተለኹ ነይረ ሓቂ ዘረባ ከቢድ እዩ በዚ ሎሚ ምስ ዓለም ከይዳቶ ዘላ ምስ ኣያኻ ክትከይድ ትደሊ ንስኻ እውን ምዕባለስ ብኡ ኢኻ ትገልፆ ግን ከዓ ምዕባለ እሱሎ ኢልካ ነቲ ናትካ ባህሊ ድሕሪት ትገድፎ ማለት ኣይኮነን ምክንያቱ ዋላ ምስ ዓለም ክትላለ ከለካ ባህልካ ሒዝካ ኢኻ ትኸዶ እሱ እዩ ዘኽብረካ ጃነ እንታይ ይብል እቲ ዘሎ ዘመናውነት ነቲ ዘለና ባህላዊ ክዳውንቲ ድዩ ዋላ ዝኾነ ንዕኡ ዘመናውነት ኣልቢስና እቲ ንኣብነት ክዳን ዓብደላ ካኒ ጌርና ሰሪሕና ሲ ዘመናዊ ጌርና ሰሪሕና ተኸዲና ናብ ዓለም ክንቀርብ ንኽእል ኢና ንበልኩ ዓወት ንዓይ ከምዛ ቀዲመ ዝበልኩ ክበፅሖ ዝደሊ ሕልመይ በፂሐዮ ኣለኹ ዝብሎ እንድዩ ምናልባት ዘይምዕዋት እንድሕር ኣጋጢሙ ከዓ ከም መንጠሪ ባይታ ክትኮነኒ እየ ዝደሊ እዚኣ ብእወታ እውን ክጥምታ ደሊ ምስ ኤርትራ 2026 ኮይነ ምስ ዝምረፅ ኣነ ኣብ ሕብረተሰበይ ክገበው ዝደሊ ኣበርክቶ ኣሎ እንድሕር ዳ ኮይኑ ተፈጥራዊ ፅባቐና ማለት እቲ ቆርበትና ከም ኣፍሪቃውያን ፀሊም ሕብሪ ቆርበት እዩ ዘለና ንዑ ክንዕቅቦ በዚ መፂእ ደሎ ሜክ ኣባት ጌርና ከንባላሽ ወየብናን ቆርበትና ነዚ ለውጢ ከምፅእ እንድሕር ዳ ኮይነ ድምፅኹም ከዓ ስለዝሕግዘኒ ድምፅኹም ክትህቡኒ ይጠበበኩም ማለት እዩ መጀመርያ ሽመይ ክኾም ኬደ ጎይታኦም ይበሃል ዝመፅእ ከሎ ቦታ ከዓ ዞሮ ንሱ ኣሰናዕፈ ዕድሜ 25 ደረጃ ትምህርተይ ከዓ ዲፕሎማ ኣካውንቲንግ ዝፈትዎ ሕብሪ ሃሳስ ሰማያዊ ምግቢ ከዓ በዝሕ ግዜ ሰላጣ ደስ ይብለኒ ባርኬታ ጌርካ ምብላዕ ቁመተይ ሜትሮን 69 ፍሉይ ዝምባለ ናተይ ስእሊ ደስ ይብለኒ ምስኣል ዝበዝሕ ግዜ ሲ ከምዚ ንዓይ ማራ ተበሪህኒ ዝገብሮ ነገር ማራ ከምዚ ደስ ዝብለኒ ነገር ስእሊ ምስኣል ደስ ይብለኒ ሞዴል ማለት ከምዚ ኣምባሳደር ማለት እንዳ ወኪል ንብል ኣለና ማለት እዩ ወኪል ገላፂት ኣንፀባራቂት ብሓፈሻስ ወኪል ንብላ ንድሕር ኣለና ኮይና ሲ ናይ ባህላ ናይ ታሪኻ መንነታ ኩሉ ወኪል ኮይናስ ገላፂት ኣንፀባራቂት ንብላ ሞዴል ነዚ ውድድር ክገልፆ እቲ ዝዓበየ ነገር ዝብሎ ኣነ ብዚ ውድድር እቲ ንስኻ ኮይንካ ንክትቀርብ ዝግበር ዘሎ መደባት ንዓይ ማራ ዝመሰጠኒ ማለት እዩ ኣነ ሲ ከም ኮብ ኮይነ ንክቐርብ ሲ ሜክኣብ የድልየንን ኣርተፍሻል የድልየንን ዘለኒ ውሽጣዊ ፅባቐ ንኸውፅእ ዝሕግዝ ነገር ስለዝኾነ ብጣዕሚ መሲጠኒ ካብ መጀመርታ ምስታይ ማለት እዩ ንዓይ ዝብድሃኒ ነገር ከምዚ ኣብ ዝግበር ዘሎ ትውድድር ኣብ ኣስመራ ምዃኑ ራሕቂ ቦታ ገዛ ትኸይድ ትራንስፖርት ገለገለ ንዑ ከተርክብ ዘሎ ወይ ክሳብ ዝውዳእ ገዛ ከይከድካ ኮፍ ትብሎ ነገር ገለ እዚ ንዓይ በድህ ነይሩ ወይዘሪት 26 እንድሕር ደኣ ኮይና እቲ ዝፀዓርክዎ ነገር ወይ ከዓ እቲ ዝተመንኽዎ ነገር ዓወት ብምብፅሐይ ከም ውልቀይ ንዓይ የሕጉሰኒ ከበርክቶ ዝደልዮ ነገር ከዓ ሕጂ ሞዴል ማለት ዝበዝሕ ሲ ኣብ ከፋት ምኽዳን ጥራሕ እዩ ዝውክል ሓቂ ንዕኡ ዘይምዃኑ ሞዴል ማለት ሲ ከፋት ምኽዳን ዘይኮነስ ምንፅብራቕ ባህልኻ ምብርባር ዝያዳ ዘይተፈተሸ ታሪክ ከም ዘለዎን ንዑ ክንፍትሽ ከም ዘለዎ ይኽፅዕር ዘለኣና ክንክኾን ማለት እዩ ነዚ ባህልና ክንዕቅቦ እንድሕር ዳ ኮይና ከዓ ንዕኡ ዝመስል ናብ ዘመናዊ ዝመስል ነገር ነቲ ባህልና ሲ ከም ዘመናዊ ነገር ኣምሲልና ክንክደኖ ከም ዘለና መዕቀቢ ኮይኑ ይስማዓኒ መጀመርታ ዓወት ንዓይ ፍረፃምኻ ዝፀዓርካሉ ስለዝኾነ ሓጎስ ኢሎም ገለፅክዎ ኣብዚ ውድድር እንድሕር ዳኣ ዘይተዓዊተ ውድድር እዩ ግድን ካልእ ሰብ ተዓዊቱ ፅቡቅ ደስ ይብለኒ ዝዓበየ ነገር ካብ ዝወሰድኮ ትምህርቲ ይዓቢ ኣብዚ ኩሉ እዋት ዘበልኮ ሲ ብዙሕ ነገር ጎድለኒ ምዃኑን ክውስኽ ከም ዘለኒ ዝተምሃርኮ ነገር ይዓቢ ስለዚስ ሞራለይ ዘይኮንኩ ክትንከፍስ ዝያዳ ካብ ዘለኽዎ ነገር ንክውስኽ እዩ ዘብለኒ ዋላ እንተተዓዊተ ከዓ መወዳእታ ማለት ኣይኮነን ዓወት ዝያዳ ሓላፍነት ምስካም ማለት እዩ ኣብ መወዳእታ ንዓይ ክትመርፁኒ ቮት ክትገብሩሊ ዝዕድመኩም ምክንያት ክልተ ኣበርክቶ ክገብር እየ ዝደሊ እቲ ቀዳማይ ከምቲ መጀመርያ ዝገለፅክዎ ንሕና ክንከውን ኣነ ንክኸውን ሜክኣብ ዘይብሉ ምዃኑን ክኸውን ከም ዘለዎን ክፅዕር እቲ ካልኣይ ከዓ ዘይተበርበረ ባህሊ ኣለና ብዙሕ ከም ወኪል ኮይነ ከም ኣምባሳደር ኮይነ እንድሕር ደኣ ክቐፅል ኮይነ እንድሕር ደኣ ተዓዊተ ኮይነ ከዓ ዝያዳ ታሪክ መፅናዕትን ዝያዳ ከዓ ኣብ ባህሊ ኣብ ታሪክን ተመርኪሰ ከበርክት ይደሊ ነዚ ክልቲኡ
ዕላማ ክገብሮ ኮይንካ ድምፂ ናትኩም የገድሰን ፍርቱና ሃብቶም እዩ ዝበሃል ዕድሜ 25 ቁመተይ 1.84 ደረጃ ትምህርተይ 12+1 ዝመፃ ኩሉ ዞባ ማእከል ኣስመራ ዝፈትዎ ዓይነት ምግቢ ቬጀቴብልስ ይፈቱ ደስ ይብለኒ ዝፈትዎ ከለር ዋይት ካብ ሞዴሊን ወፃኢ ደስ ኢልኒ ዝገብሮ ነገር ስነ ፅባቐ ማለት ደጋዊ ስነ ፅባቐ ብዛዕባ ናይ ሄር ስታይሊን ገለመለ መፅሓፍ ምንባብ ከዓ ይፈትየ ባስኬት ከዓ ደስ ኢልኒ ዝፃወተ ነገር ሞዴል ማለት ከምዚ ኩልና ንፈልጦ ማለት እዩ ሞዴል ማለት ሓንቲ ኣምባሳደር ናይ ሃገር ማለት እዩ ንዓይ ከዓ ሞዴል ማለት ኣምባሳደር ብዙሕ ብድሆ ክበሃል እኳ ኣይከኣልን እዩ ማለት ቁሩብ ኣብ ናይ ግዜ ሕፅረታት ነይርኒ ንዓይ ኣብታ ናይ ንግሆ ምስቶም ናይ ዲዛይነራት ገለ ስለ ዝውዕል ዝነበርኩ ኣብታ ናይ ምሸት ናተይ ክወዳደር ኢለ ክኸይድ ከለኹ ናይ ግዜ ሕፅረት ነይርኒ ገዛ ስጋ ዝመላለስ ገለመለ ኣብኣ ነይራት ንቑሩብ ንእሽተይ ብድሆ እምበር ድሓን እያ ብሳሕ ኣይኮነን ዓብ ነገር እዩ ዓብ ነገር ስለ ዝኾነ እዩ ዝፅዕረሉ ዘለኹ እና ኣነ እንድሕር ከምኡ ተዓዊተ ከዓ መሰል ደቂ ኣንስትዮ ክጣበቕ ይደሊ ዝኾነ ነገር ኣብ ብዙሕ ብፍላይ ኣብ ከምዚ ስራሓት ገለመለ ዘሎሲ ከምዚ ነብሰም ተሓት ንኸይትገብር ጓል ኣንስተይቲ ክጣበቕ ይደሊ ዝኾነ ነገር ከይትኸውን ጓል ኣንስተይቲ ንጓል ኣንስተይቲ በቃ ክጣበቐላ ይደሊ እዛ ተፈጢራ ዘላ ዕድል ወይ እውን እዛ ክንገብራ ዝቐነና ውድድር ዓብ ዕድል እያ ኢለ ይሓስብ ኣነ እምበርከ ከምዚ ዝበልክዮ ተዛባዒ ነገር እዩ እቲ ዘመናውነትን እቲ ባህላውነትን ማለት እየ ሕጂ እዛ ክንገብራ ዝቐነና ውድድር ግን ሞር ጎሊሓ ከተውፃልና ትኽእል እያ ኢለ ይሓስብ ካብ ሕጂ ንኒኦ ከኣስ እቲ ናይ ባህልና ጥራይ ክንገብር ብኡ ጥራይ ክንከይድ ይብል ሕጂ ንዕኡስ ትሕግዘና እየ ኢለ ይሓስብ ዓወት ክንብል ከለና ናይዚ ኩሉ መፈፀምታ ማለት እዩ ናይዚ ኩሉ ክንገብሮ ዝቐነና ውድድራት ይኹን ናይ ካልእ ነገራት መፈፀምታ እዩ ወይ ዓብ ፍረ ፃዕሪ እዩ እየ ዝብል ኣነ እንተዘይተዓዊተ እውን ፀገም ዝበሃል የብሉን ምክንያቱስ ኣብቲ ዝቐነናዮ ውድድራት ብዙሓት ዓይነት ሞዴላት እየን ክሳተፋ ቀንየን ሕጂ ብዙሕ ነገር ተማሂረ ኣለኹ ካብ ብዙሓት ዓይነት ሞዴላት ማለት እዩ ሕጂ እቲ ዝተምሃርኮ ነገር ስለ ዝዓብስ ድሓን ኣነ እንድሕር ተመሪፀ ከምቲ ኣቐዲመ ዝበልኮ መሰል ደቂ ኣንስትዮ ክጣበቕ ስለ ዝደሊ ናትኩም ፎቶስ የገድሰኒ እዩ ስለዚ ንኽትመርፅኒ ብትሕትና ይሓትት ስመይ ሽገይ ኣብርሃ በሃል ጓል 25 ዓመት ካብ ኣስመራ ዞባ ማእከል ካብ መፅእ ማለት እዩ ካልእ ዝፈትዎ ሕብሪ ቀጠልያ ዝፈትዎ ምግቢ ከዓ ቅልዋ ጥብሲ ቁመተይ 1.73 ሚዛን ከዓ 55 ዝምባለይ ኣብዚ እዋን እዚ ከም መምህር ኮይነ ዝሰርሕ ኣለኹ ካልእ ኣነ ደስ ዝብለኒ ዘብህገኒ ማለት እዩ ከዓ ምንባብ ፈትየ ምፅሓፍ ከዓ ድሓነ ሞዴል ማለት ንዓይ መርኣያ ማለት እዩ መርኣያ ሕብረተሰብ ብሓፈሻ ኣምባሳደር ስለዚ ከም ሞዴል ኮይንካ ቁመት ስለ ዝሃለወካ ነብሲ ስለ ፅቡቕ ስለ ዝኾንካ ነብስኻ ወይ መልክዕካ ስለ ዝኾነ ጥራይ ዘይኮነ ብሓፈሻ ኩሉ ኣካይድኻ ዘራርበኻ ርእስኻ እውን ከይተረፈ መርኣያ ክትከውን ኣለካ ዝብል ርድኢት ኣለኒ ማለት እዩ ኣነ እዚ ውድድር ኣነ ብውልቀይ ንመጀመርታ ግዜ ኣብ ከምዚ ዓይነት ውድድር ዝሳተፍ ዘለኹ ከም ዝረኣኽዎ ከዓ ብጣዕሚ ሓያል ውድድር እዩ ብዙሓት መወዳድርትና ብዙሓት ንፉዓት መወዳድርቲ እየን ዘለዋ ስለዚ ድማ ኣዝዩ በዳሂ እዩ ነይሩ መደረ ኣለዎ ብጀካቲ ከም ኩላትና ንፈልጦ ሞዴሊንግ ካትዋክ ጥራሕ ዘይኮነ መደረ ኣለዎ ሕቶታት እውን ዘጠቓለለ እዩ ነይሩ ማለት እዩ እተን ተወዳደርቲ ከዓ ኣዝየን ሓያላት ተወዳደርቲ እየን ነይረን ካብ ብዙሕ ቦታታት ዝመፃ ካብ ብዙሕ ከባቢ ዝመፃ ብዙሕ ኣፍልጦ ዘለወን በብዓይነቱ ተመክሮ ዘለወን ተኣኻኺብና ኩላትና ኣብ ሓደ ውድድር ኢና ተጠርኒፍና ስለዚ ድማ ኣዝዩ በዳሂ ነይሩ ኩሉ ሲ ንፉዕ ኮይኑ ማለት እዩ ሕጂ ኣብዚ ደረጃ ምፅሒካ ብጣዕሚ ዕድለኛ እየ ኣብዚ ውድድር መጀመርታ እቲ ምዕዋት ዓብ ነገር እዩ ሕጂ እዚ ውድድር ዋላ እኳ ንሞዴሊንግ
ከም ሞዴል ኮይንካ ከም መርኣያ ኮይንካ ትወዳደር እንተሃለኻ ብዘይ ብኡ ዓብ ባይታ እዩ ዝፈጥረልካ ማለት እዩ ኣብ ሞዴሊንግ ጥራሕ ዘይኮነ ኣብ ብዙሕ ነገራት ኣብ ብዙሕ ዓውድታት ኣዝዩ ዓብ ባይታ እዩ ዝፈጥረልካ ስለዚ ድማ ኣነ ዘለኒ ባህጊ ናይ ውሽጠይ ማለት እዩ ንኣብነት ኣብ ታሪክ ይግደሰ ታሪክ ህዝቢ ኤርትራ ይግደሰ ኣብ ባህልን ድምድታትን ክብርታትና ናይ ህዝቢ ኤርትራ እውን ተገዳስነት ኣለኒ ብዙሕ ዘይተበትበተ ዘይተበርበረ ሃብቲ ከዓ ኣለና ማለት እዩ ነዚ ዘይተበርበረ ሃብቲ ነዚ ዘይተፈልጠ ዘሎ ንክፍለጥ እውን ነቲ ዓቕመይ ዝኾነ ንኸበርክት ዓብ ዕድል ንፈጥረለይ ኮይኑ ይስማዓና ዓብ ብድሆ ዋላ ተዘይበልኩ ሕጂ ዝበዝሕ ግዜ ብድሆ ኢልና ንሓስቦ ኣብ ርእስና እንድዩ ኩሉ ግዜ ከዓ ሓደ ነገር እንድሕር ደሊኻዮ ትገብሮ ኢኻ ኣፃቢብካ ግዜኻ ዲኻ ወይ ግደፍ እንዳተባሃልካ ዲኻ ገለ ትገብራ ኢኻ እንድሕር ደሊኻዮ ማለት እዩ ሕጂ ኣነ ብውልቀይ ከም ሓቂ ክዛረብ ብስድራ ቤተይ ኣብዚ ሞዴሊንግ ንክነጥፍ ዝኾነ ተፃብኦ ይመፀንን ከም ሓቂ ክዛረብ ግን እቲ ከባቢኻ ዘሎ ካልእ ርድኢታት ኣለዎ ንባዕለይ ኣነ ብዚ እዋን እዚ በዓልቲ ሓዳር እየ ዘለኹ ሕጂ ከም በዓልቲ ሓዳር እውን ኣብዚ ዓውዲ እዚ ክነጥፍ እውን ብዙሕ ደስ ዘይብሎን ሰብ ኣሎ ማለት እዩ በዓል ቤተይ ኣብ ሓቂ መፂኻ ደገፍ ኣሎ ድግፈኒ እዩ ክመስግኖ ከዓ ደሊ ማለት እዩ ብዘይናቱ ደገፍ እውን ኣብዚ ደረጃ ክበፅሕ ኣይምኽኣልኩን ብሓፈሻ ግን እቲ ብደገ ዝርእካ ሰብ ካልእ ሓሳባት መፅኦ እዩ ከምዚ ደኣ ሞ እዚ እንድዩ እዚ ስራሕ ደኣ ሞ ከምዚ ይኮነ እንድዩ ከምዚ እንድዩ ገለ ነናቱ ርድኢት ኣለዎ ማለት እዩ ኣብ ህዝብና ብዙሕ ዘይማዕበለ ርድኢት ኣሎ ኣብዚ ሞዴሊንግ ማለት እዩ ስለዚ እዚ ዓብ ብድሆ ዋላ ተዘይበልክዎ ግን ቁሩብ ክብድ ኢሉ ነይሩ ባህላዊ ኣለባብሳን ዘመናዊ ኣለባብሳን ተረኣዩ ከለኻ ሰማይን ምድርን በበይን እዩ ክልቲኡ ግን ኣብቲ ፋሽን ኢንዱስትሪ ክትመፅእ ከለኻ ከዓኒ እሱ እዩ ማለት እዩ እቲ ዕላማሲ ባህልን እቲ ዘሎ ዘመናዊ ኣካይዳን ከመይ ጌርካ ኣቀናቢርካ ኣብ ሓደ ተምፅኦ ማለት እዩ ሕጂ ንሕና ድማ ኣብ ካልእ ሃገራት ከይድካ ንኣብነት ኣብ ዘመናዊ ቀንዲ ኣተኩሮ ዝህብ ማለት እዩ ብፍላይ ኣብ ከምዚ ፋሽን ኢንዱስትሪ መፂኻ ቀንዲ ኣተኩሮም ኣብ ዘመናዊ ኣከዳድና ኣለባብሳ እዩ ኣብ ሃገርና ግን ከምቲ ቀዲመ ዝበልኮ ዘይተበርበረ ሃብቲ ባህላዊ ሃብቲ ኣለና ማለት እዩ ነዚ ባህላዊ ሃብቲ ንኸይጠፍእ ድማ ከመይ ጌርካ ኣቀናቢርካ እቲ ባህልን እቲ ዘመናውን ትሰርሖ ቀንዲኻ እሱ ዕላማና ማለት እዩ ንዓና ደስ እንዳበለና ከዓ ንክድኖ ኣብዚ እዋን እዚ እውን ዕድመይ ሃቦ ዝማሕበር ዲዛይነራት ኤርትራ ኣብ ከምኡ ኣተውኪሩ እዩ ዝሰርሕ ዘሎ እቲ ባህላዊ ኣከዳድና ኣለባብሳ ከመይ ጌርካ ምስ ዘመናዊ ኣቀናቢርካ ሓደ ስራሕ ትሰርሕ ማለት እዩ ነዚ ድማ ንሕና ኣነ ብውልቀይ ይድግፎ እየ ክቕፅል እውን ከተባብዕ ምደለኹ ማለት እዩ ብዓቕመይ ብመጀመርታ ኣብ ሓደ ነገር ኣቲኻ ንኽትዕወት ናይ ውህሉል ፃዕሪ ማለት እዩ ብዙሕ ግዜ ይወስደልካ የህልኸካ እዩ ብዙሕ ነገራት ኣለዎ ማለት እዩ እቲ እዚ ኩሉ ሓሊፍካ በዲህካ እቲ ዓወት ዝበሃል ክትረኽቦ ከለኻ ንዓይ ከም ሰብ ብጣዕሚ እዩ ዘሐጉሰኒ ማለት እዩ ንሳይ ከዓ እቲ ዕላማ ኩሉ ሰብ ክዕወት ኢሉ እዩ ዝመፅእ እንተዘይተዓዊትካ ከዓ ፀገም ዘለዎ ኣይኮነን ምክንያቱ ደቂ ሰባት ኢና ኩሉ ግዜ ውድቀት ኣሎ እቲ ውድቀት ከዓ መሊሱ ከም ትትስእ ዝገብረካ ስለዚ ኣብዚኣ ውድድር ኣይተዓወትኩን ማለት ብኩሉ ይተዓወትኩን ማለት ኣይኮነን እዚኣ ሓንቲ ውድድር እያ ኣብዚኣ ኣይተዓወትኩን ኣብ ዝመፅእ ዘሎ ዕወት ኣብ ዝመፅእ ዘሎ ይተዓወትኩን ብድሕሪኡ ዕወት ማለት እዩ ከምኡ እንዳበልካ ኣብዚ ውድድር እዚ ቀዳማይ ነገር ደገፍኩም ብጣዕሚ እዩ ዘገድሰኒ ማለት እዩ ምክንያቱ ብደገፍኩም ኣቢለ እቲ ቀንዲ ዕላማታተይ ክሃርም ስለ ዝደሊ ማለት እዩ ቀዳማይ ነገር እቲ ዓወት ነዊሕ ዝተወዳደርናሉ ነዊሕ ዝኸድናሉ ውድድር ንክዕወተሉ ቀንዲ የገድሰኒ ብኡ መጠን ከዓ እቲ ዝደልዩ ዕላማታት ንኣብነት ኣብ ባህልን ታሪክን ሕብረተሰብና ኣተውኪረ ንክሰርሕ ባይታውን ትፈጥሩለይ ስለ ዝኾንኩም ደገፍኩም ኣይፈለየኒ ይቐኒየለይ ሞዴል ዳናይት ተስፋ ይበሃል ኣብ ኣስመራ ተወሊደ ዓብየ ጓል 21 ዓመት እየ ክብደተይ 47 ቁመተይ 174 ኮይኑ ዝፈትዎ ዓይነት ሕብሪ ሊላን ሰማያውን ዝፈትዎ ዓይነት ምግቢ ድማ ፓስታ ደረጃ ትምህርተይ 12+1 ኮይኑ ብዓውደ ሃብቲ እንስሳ ተመሪቐ ሃገራዊ ኣገልግሎተይ ንምፍፃም ድማ ምስ 36 ዙርያ ሳዋ ወሪደ ኣብዚ ሕጂ እዋን ድማ ኣብ ሚኒስትሪ ሕርሻ ብዓውደ ሃብቲ እንስሳ ተመዲበ ሃገራዊ ጉቦ ይፍፅም ኣለኹ ንዝያዳን ናብ ዝለዓለ ደረጃ ንክበፅሕ ነብሰይ ንምዕባይን ደረጃ ፍልጠተይ ንምዕባይን ዝተፈላለየ ዓይነት ትምህርታዊ ጎስጓስ ትምህርታዊ መፅናዕቲ ወሲደ ገለ ካብኡ ድማ
ቋንቋ ምልክት ከምኡውን ቪድዮ ኤዲቲንግ ክጥቀስ ይከኣል ዝምባለ ናተይ እኳ ዘይኮነስ ከም ሕልምታተይ ዓባይ ቪድዮ ኤዲተር ወይ ድማ እቲ ድሌታተይሲ ቪድዮ ኤዲተር ኮይነ ስመይ ዋላ እውን ኣብ ዝለዓለ ደረጃ ክበፅሕ ይደሊ ማለት እዩ ብቪድዮ ኤዲቲንግ ሞዴል ማለት ንዓይ ሓደ ካብ ሕብረተሰብን ባህልን ዝወፀ ከም ክኢላ ኣብ ማሕበራዊ ይኹን ቁጠባዊ ዋላ እውን ትምህርታዊ ጎስጓስ ወይ ኣፍልጦ ብምውሳድ ንሓደ ሃገር ወይ ድማ ሃገሩ ኣብነት ሕጂ ንሃገረ ኤርትራ ክገልፅን ከፍልጥን ዝኽእል ባይታ ወይ ድማ ዕድል ክብሎ ይኽእል መብዛሕትኡ እኮ ብድሆ ይኮነን ነይሩ ጃስት ከም ኣፍልጦ እየ ወሲደ ኣብ ሃገርካ ታሪክ ናይ ሃገርካ ባህሊ ልምድታት ስነ ምግባር ዝተፈላለዩ ናይ ሃገርካ ዝውክል ነገራት ምፍላጥ ብዓብዩ ድማ ብሄራትካን ከመይ ከም ዝኸዱን እንታይ ልምድታት ከም ዘለዎ ከፅንዕን ክመሃርን ክኢለ ሚስ ናይ ወይ ድማ ወይዘሪት ቁንጅና ናይ 2026 ምስ ዝኸውን ወይ ድማ ነዚ ኣብ ሕብረተሰብናን ባህልናን ዘሎ ትሕት ርድኢት ብዛዕባ ሞዴል ወይ ድማ ቅዲ ነተን ደቂ ኣንስትዮ ከም ሞያ ጠሚተን ወይ ድማ ከም ዓውዲ ርኤን ዝለዓለን ነፍሰንን ስም ሃገርን ኣፀዊዐን ዝኸዳሉ ወይ ድማ ዝፍለጣሉ ኣብነት ወይ ድማ ሓደ ደረጃ ናይ ሂወተይ እምበር ብድሆ እኳ ኣይኮነን ግን ከምዚ ነቲ ሓሊምካዮ ዘለኻስ ክትከዶ ከም ዘለካ ወይ ድማ ክትጓዓዞ ከም ዘለካ ዘርኢ ዝወስድ መንገዲ ተማሂረ ማለት ብዝተፈላለዩ መሓዙትካ ይኹኑ ኣብ ከባቢካ ዘለዉ ሕብረተሰብ ሞዴል ዳ ከምዚ ሞዴል ከምዚ እንዴ ዝገብራ ዘለዋ ገለ ክብለካ ከሎ ኖ ኣነ ክቕይሮ እየ ሞዴል ከምኡ ማለት ኣይኮነን ሞዴል ንሃገራን ባህላን ስነ ምግባራን ኣርያ ስማን ስም ሃገራን ተፀውዕ ከርኢ እየ ዝደሊ ባህላውን ዘመናውን ኣከዳድናና ብሓፈሻ ኣብዚ ሃገርና ኣንፀላልዩ ዘሎ ናይ ባዕዳውያን ሃገራት ኣከዳድና ምስ ናትና ባህሊ ምስ ስነ ምግባርናን ልምድታትናን ብዘይ ጎስን ዘይወፀን ጌርና ሓደ ቅዲ ብሓባር ብምቋም ሓደ ቅዲ ኣብ ዝተፈላለዩ መዋዓውዒ ከርእዮ ይደሊ ዓወት ንዓይ ነቲ ኣብ ዝተፈላለዩ ግዜያትን እዋናትን ዘካየድካዮ ፃዕርን ትምህርቲ ዝወሰድካዮን ናትካ ፍረ ፃዕርካ ትሪእየሉ ሓደ መንገዲ ክብሎ ይኽእል ብሓፈሻ ግን ድሕሪ ዓወት ንዘሎ ኣብ ሕብረተሰብካን ኣብ ባህልኻን ንተርእዮ ዝተፈላለየ ትምህርታዊ ብምውሳድ ዝተፈላለየ ልዕል ዝበለ ትምህርቲ ብምውሳድ እተርእዮ ሓደ ደረጃ ናይ ሂወትካ ወይ ድማ ዝደፍኣካ ሓይሊ ይኽብሎ ኣብ ሞራለይ ብሓፈሻ ኣብ ሞራለይ ክፀልወኒ ይክእልኒ ምክንያቱ ኣብቲ ቦታ ወይ ድማ እዚ 4 ደረጃ ሓሊፈ ናብዚ ቦታ እዚ ወይ ናብዚ ዕድል እዚ ምብፅሐይ ንባዕሉ እኹል እዩ ምክንያቱ ዝተፈላለየ ሰባት ምስ ዝተፈላለየ መምሃራን ከምኡውን ኣብነታውያን ዝኾና ደቂ ኣንስትዮ ስለ ዝተምሃርኩ ዝተፈላለየ ሓሳባት ዝተፈላለየ ትምህርቲ እየ ወሲደ ሕጂ ንዕኡ ትምህርቲ ብምውሳኽ ወይ ዝተፈላለየ ጎስጓስ ብምግባር ንዝለዓለ ናብ ዝለዓለ ደረጃ ንክበፅሕን ብዙሕ ትምህርቲ ወይ ድማ ብዙሕ ትፅቢት ኣሕዲረ ነፍሰይ ብዓቕመይ ማለት እዩ ንቅድሚት ክስጉም ንፈቶም ክብለ ርድኢተይ ኣነ ከም ደናይት ማለት እዩ ከም ደናይት ክወፅእ ዝደሊ እምበር መፀባበቒ ወይ ዝተፈላለየ ናይ ባዕዳውያን ሃገራት ከፀልወኒ ኣይደልን ምክንያቱ ባህራዊ ኮንካ እንድሕር ተፈጢርካ ባህራዊ ኮንካ ስለምንታይ ኢኻ ዘይተወፅእ ንምንታይ ኣነ ከም ደናይት ኮይነ ዘይወፅእ ስለምንታይ ዝተፈላለየ ናይ ብኬሚካል ድዩ ብገለ ድዩ ዝመፀ ነገራት ከፀልወኒ ዝደፍእ ኣብ ነፍሰይ ስለምንታይ ደናይት ከም ደናይት ትወፅእ ኣለዋ ነዚ ውድድር ወይ ድማ ሚስ ናይ ቁንጅና 2026 ኣብ ዞባ ማእከል ዝካየድ ዘሎ ዕውቲ ኮይነ ንክወፅእን ኣብ ዕላማይ ንክሃርምን ከምቲ ዝበልኩም ኣቐዲመ ነተን ድሑር ርድኢት ዘለዎ ሕብረተሰብ ወይ ድማ ኣብዚ ሞያ ንዘለዎ ድሑር ርድኢት ንክቕይር ንኸማዕብልን ናተይ ዝበልክዎ መምሃሪ ወይ ድማ ዓድላት ንክፈጥር ዕላማይ ንክወቅዕ ናትኩም ሓገዛ ይፈለየኒ ዳንኤል ሽመይ ሞዴል ዶናት መኮነን ይበሃል ተወሊደ ዝዓበክሎ ኣብ ኤርትራ ርእሲ ከተማ ኣስመራ ካብ ዞባ ማእከል መፅእ ድፈትዎ ምግቢ እንቋቑሖ ፀሊም ፃዕዳ ከዓ ፈትየ ሜትሮን 74
ዝሰርሓሉ ሞያ ኣብ ሞዴሊንግ ዕድመይ 24 ካብ ሞዴሊንግ ወፃኢ ኣብ ከምዚ ኣብ ናይ ስነ ጥበብ ናይ ተዋስኦ ከምኡ እውን ሕጂ ክስተይ ይብል ኣለኹ ሞዴል ማለት ኣምባሳደር ማለት እዩ ከምኡ ማለት ከምዚ ብፅቡቅ ነገር እናተናርኣያ ኮይንና ኣብ ዝዓቢ ደረጃ በፂሕና ንረኣየሉ ፃዕሪ ኣለዎ ማቴስ ንክትዕወት እንዲኻ ንክትዕወት ከዓ ብዙሕ ዓይነት ከምዚ ክስተይ ኣለካ ከምዚ ኮይንካ ይትፈልጥ ቁርብተይ ነገር ፈተና እዩ ፈተናኻ ንክትዕወት ኢልካስ ብዙሕ ነገር ትፅዕረሉ ነገር እዩ ፋሚለይ ተፀሊእዎ ነይሩ ኣብ ሕክምና ከይደ ርአዮ ምስ መፃኹ ከምዚ ከም ተፀበኽዎ ይፀንሐንን ብጣዕሚ ከቢድዎ ፀኒሕኒ ኣብኡ ሕማቕ ነገር በቃ ጉሄ ገለ ግን እታ ውድድር ምእንታን ንከይትሓልፈኒ ተመሊሰ ናብ ውድድር ከይደ ማለት እዩ ውፅኢት ከዓ ኣምላኽ ይመስገን ሓሊፈ ከም ሞዴል ከበርክቶ ትደልስ በቃ ንናእሽቱ ኣሕዋተይ ኣርኣያ ክኸውን ይደሊ ነተን ብዙሕ ነገር ኣለዋ ከምዚ ደይፈልጣ ክንደይ ምፀገአን ከለዋ ደይወፃ ደቂ ኣንስትዮ ኣለዋ ናተን ኣርኣያ ኮይነን ንክወፃ ከጉስጉሰን ይደሊ ንዝኻትም ከዓ ክሕግዝ ይደሊ ኣምላኽ ኣውቂዕንስ በቃ ንዝኻትም ዝኸውን ንሃገረይ ከፀውዖ ከዓ ይደሊ ሓወዳ ናይዚኣ ናይ ወዳደራ ዘለና ስኒ ንክንታን ንክንዕወት ኢና ንፅዕር ዘለና ዓወት ተዓዊትና ከዓ ንሃገርና ክነፀውዕ ናይ ሃገርናስ ኣርኣያ ንክንከውን ኣይትንከፍኒ ከመይ እቲ ደይፈለጥኩ ንዓይ ደይተረፈኒ ነገር ክመሃረሉ እየ እምበር ዋላ ሓንቲ ሽግር ዝበሃል ነገር የብሉ ምክንያቱ ንክትሓልፍን ንክተርፍን ግድን ዘሎ ፈተነ እዩ ንክትዕወት እንዲኻ ትመፅእ ብርግፅ ክዕወት እየ ኤርትራውያን ኣሕዋተይ ነዚ ኣብዚ ዘለኹ ናይ ሞዴሊንግ ተዓዊተ ንዝኻትም ዝሕግዘሉ ዓወት ምእንታን ክረክብ ድምፅኹም ኣይፈለይኒ ስኒት ዮሃንስ ይበሃል ኣብ ኣስመራ ርእሰ ከተማ ናይ ኤርትራ ተወሊደ ኣብ 34 ዙርያ ሃገራዊ ኣገልግሎት እየ ጓል 22 ዓመት ቁመተይ 1.70 1.76 ክብደተይ ከዓ 50 ዝፈትዎ ምግቢ ዓደስ ዝፈትዎ ሕብሪ ከዓ ሰማያዊ ብሉ ናተይ ፍሉይ ዝምባለ ካብ ሞዴል ወፃኢ ቢዝነስ ውማን ወይ ከዓ በዓልቲ ዋኒን ሞዴል ማለት ንዓይ ኣምባሳደር ናይ ሓንቲ ሃገር ወይ ከዓ ኣርኣያ ናይ ሕብረተሰብ ማለት እዩ ብዙሕ ትርጉም ኣለዎ ማለት ናይቲ ክደኽመሉ ዝቐነኹ ወይ ከዓ ዳደኸምኩ ዝመፃ ኩሉ ሲ ናቱ ሓደ ፍረ ፃዕሪ እዩ ኣብ ህዝበይ ከዓኒ ነቲ ሞዴሊንግ ከም ሞያ ብሉፅ ሞያ ኣበርክቶ ከም ዘለዎስ ከፍልጦ ስድራይ ዘይቅበልዎ ነዚ ሞያ ካብኦም ተሓቢአ ዳኸድኩ ጠቕላላ ዘይፍቀደኒ ማለት እዩ ምውፃእ ምእታው ገለገለ እንዳበልኩ ገለ ኣብዚ መወዳእቱ ተቐቢሎም ሞስ ክሕግዙና ከማ ጀሚሮም ሕጂ ዘመናውነትን ባህላውን ሲ ክልቲኡ ብሓንሳብ ዝጣመረሉ ግዜ ኢና በፂሕና ዘለና ብፍላይ ኣብ ባህላዊ ክዳናት ኣብ ዙርያ ኣብ ሽፎን ኣብኡ ፀቂጡ ዝሰርሕ ዘሎ ሕብረተሰብና ክልቲኡ ተጣሚሩ ክኸይድ ይኽእል እየ ዝብል ደነፃፅርሲ የብሉ እንተደሊኻዮስ ነቲ ባህላውስ ናብ ዘመናዊ እንዳቀየርካ እውን ከተምፅኦ ትኽእል ኢኻ ከም ፋሽን ከምዚ ንሪኦ ዘለና ዝተፈላለዩ ሽፎናት ወይ ዙርያታት ናይ ሓበሻ ክዳውንቲ ብዝተፈላለዩ ቅድታት እንዳተሰርሑ ሲ ካባና ሓሊፎም ንዓለም ፅልዋ እንዳገበሩ ዝኸዱ ዘለዉ ዓይነት ክዳውንቲ እዮም ብዝተፈላለየ መልክዕ ዘመናውስ ክስራሕ ይኽእል እዩ ክዳውንትና ንዓይ ዓወት ሓደ ደረጃ ናይ ካልእ ዓወት በቃ መንገዲ ናይ ካልእ ዓወት ክብርትዕ ከም ዘለኒ ፀልወኒ ብርትዕቲ ኮይነ ሲ ነቲ ብሕጂ ዝመፀንስ ካብዚ ናይ ሕጂ ዘለኒ ጌጋታት ኣራሪማ ንመፃኢ ካልእ ብርትዕቲ ጓል ክኸውን ይገብረኒ ሕራይ መጀመርታ ኣብ ውሽጥና ወፃእን ትርከቡ ኤርትራውያን ኣሕዋተይ ርሑስ 1 ዓመት ክገብረልኩም እናተመነኹ ነዚ ንሕና ንገብሮ ዘለና ውድድር ጥራይ ዘይኮነ ንመፃኢ እውን ብዙሕ ስራሓት ክንሰርሕ ናትኩም ሓገዝ ናትኩም ምትብባዕ ናትኩም ሞራል ክህልወና ንደሊ ቮት ግበሩና ኣተባብዑና ርሑስ 1 ዓመት ሞዴል ስኒት ዮናስ ኢሳያስ ኣብ ኣስመራ ተወሊዳ ኣብ ዞባ ማእከል ማይ ተበናይ ተወሊዳ ዓብየ ዕድሜ 21 ደረጃ ትምህርተይ 12 ክብደት ሚዛነይ ከዓ 49 ሜትሮን 74 ከዓ ቁመተይ ማለት እዩ ዝፈትዎ ዓይነት ሕብሪ ከዓ ሰማያውን ብሉን ዝፈትዎ ዓይነት ምግቢ ከዓ ውዒት ጣይታ ምስ ውዒት ሽሮ ክትቀርብለይ ኮላ ደስ ዝብለኒ ቅባ ተወሳኺ ከዓ ፀብሒ ደስ ምስራሕ ገለ ደስ ዝብለኒ እዩ ኮክ ማለት እዩ ዓወት ንዓይ ሓደ ሕልምታትካ ተሓስቦ ሕልምታት ማለት እዩ ኣብ ግዜን ሰዓትን ክጥቀመሉ ከለካ ንዓይ እዚ ኣብ ዓወት እዩ ሞዴል ማለት ንዓይ ከም ሓንቲ ኣርኣያ ባህልታታን ክብርታታን
ፅባቐኣን ትገልፅ ከም ሓንቲ ኣብነታዊት እያ ንዓይ ሞዴል ማለት ዋእ ብድሆ ናይዚ ክስታይ ኣዝዩ በዳሂ ዝኾነ እዩ ነይሩ እተን መወዳድርተይ ከዓ ሓደ ካብ ሓደ ዝሰንፋ ኣይኮናን ነይረ ስለዚ ዓብ ብድሆ ነይሩ ብዓብኡ ከዓ ሕቶታት ነይሩ ካብ ናይ ፖለቲካን ታሪክ ናይ ዓድኻ ከተወሳኺ እውን ኣብ ናይ ብሄራዊ ዝሓቆፈ ገለ ብዙሕ ሕቶታት ነይሩ ንዕኡ ክነፅንዕ ክንብልስ ንዕና እውን ቀሲምና ኢና ትምህርቲ ስለዚ ዓብ በዳሂ ነይሩ መወዳድርተይ ከዓ ሰናፋት ኣይኮናን ንዓይ ሓይሊሲ ነገራት ክጋፈጦ ከለኹ ፊት ንፊት እዚ ንዓይ ዓብ ሓይሊ እዩ ወይዘሪት 2026 ኣነ ክገብሮ ዝደሊ ማለት እዩ ኣብዚ ናይ ፋሽን ኢንዳስትሪ ቁሩብ ምዝሓላት ኣርእዩ ስለ ዘሎ ኣብኡ ኣበርክቶ ክገብር ይደሊ ማለት እዩ ብብዝሒ ኣብዚ ናይ ፋሽን ክንሰርሕ ከለና ዘመናውነት ፀቂጥና ኢና ንሰርሕ ስለዚ ሲ ብዓብኡ ንፉዓት ዲዛይነራት ስለ ዘለውና በዚ ጋጣሚ እዚ ነዚ ክልቲኡ ኣንዛባሪቖም ሰርሑ ስለ ዘለውናስ ዝግበና ዝብስ ኣይብልኒ ናይ ብሄረና ረኻ ብፍሉይ ኣከራርንኦም ደስ ዝብለኒ እቲ ብሄራቶም ወላ ኣዝዩ ደስ ዝብለኒ ወላ ኣከራርንኦም ሳዕስዒቶም ኩሉ ኣጠቓላሊ ዓወት ንዓይ ሓደ ሕልምኻ ሓደ ክትበፅሖ ደለካ ሕልምታሲ ኣብ ግዜኡን ሰዓቱን ክትጥቀመሉ ከለካ ንዓይ ዝዓብ ዓወት እዩ መምሃሪ እዩ ውድቀት ንዓይ መምሃሪ እዩ ምክንያቱ ሲ ሓንሳብ ወዲቃ 2 ግዜ ከም ትስየ ዝኣምን ኣብ ውሽጢ ናይ ኤርትራን ትርከቡ ፍትዋት ኣሕዋተይ በዚ ጋጣሚ ሲ ምስ ኤርትራን 2026 ኣነ እዚ ዓወት ክበፅሖ ስለ ዝደሊ ምስ ኢንዳስትሪ ኮይነ ነዚ ሃገርና ወኪለ ኸይ ስለ ዝደሊ ቦት ንክትገብሩለይ ብክብሪ ይሓትት በጃ ቦት ግበሩ ሞዴል ሉልያ ወለስላሴ ይበሃል ተወሊደ ዝዓበኩሉ ዞባ ማእኸል ማይ ተመናይ ዕድመ 20 እዩ ዝሰርሓሉ ሞዴሊንን ካልኣይ ናቱ ከዓ ናይ ስነ ፅባቐ እዩ ዝፈትዎ ሕብሪ ፀሊምን ፃዕዳን ኣብ ዝፈትዎ መግቢ ድማ ዓደስ ቁመተይ 1.71 ሚዛነይ 50 ሞዴል ማለት ናይ ሃገር ኣምባሳደር እንድያ ዝመፀ ይምፃእ ንሃገር ስኑዕ ተላቢሳ ትወፅእ ከምኡ ንዓይ እንድሕር ኣብ ዝተዓዊተ ንዓይ ፃዕረ እዩ እንድሕር ዘይተተዓዊተ ከዓ ንህዝበይ ዘበርክተሉ ሲ ስንኩላን ኣሕዋት ኣለውና ኣብ ዓድና ምስ ፍልጠቶም ምስ ኩሉ ነገሮም ኣብ ገዛ ተዓፅዮም ኣነ ስንኩል እንዲ ኣነ ክስታይ ኢሉስ ኣብ ገዛ ኮፍ ዝብላሉ ንዑስ ጎስጓስ ክገብረሉ ይደሊ እቲ ናቱ ሓሳብስ ንዓና ክገልፀልና ስንኩል ኮይኑ ሲ ኣብ ገዛ ክዕፅዮ የብሉ ኣብ ዝኾነ ሲ ይብድሆ ከምዚ ክገብሮ እየ ስለ ዝብል ብዙሑ ሓደ ካብኡ ስድራይ ናተይ ናይ ሞዴሊንግ ኣይቅበልዎን እዮም ከም ሞያ ገይሮም ይሓስብዎን እዮም ኣነ ግን ንዑ ሓሊፈ ኣብዚ ደረጃ ምስ በፃሕኩስ ሞያ ምዃኑስ ተኣሚኖምሉ ተሓጊሶም ሰሙ ሕጂ እቲ ባህላዊ ቀንዲ እንድዩ ኣብ ናይ ሃገር ክኾን ከሎ ብዝኾነ ይኹን እቲ ናይ ባህሊ ክግበር ዘሎ ዘመናዊ ክኣትው የብሉን ክልቲኡ ክስራሕ ጠቕላላ ኣነ ይደልኒ እቲ ዘመናዊ ከዓ ብዝኾነ ጉዕዞና ክንገብሮ ኣለና እምበር ኣብ ሃገራዊ ክኣትው የብሉን ብኸመይ ኣነ ዝውድዎ ንኣብነት ከምዚ ሕጂ ዕድላት ክመፃና ከሎ በዝናህና ባህሊ ብዙሕ ዘለና በቲ ናቱ ክዳውንቲ ልክ ኣምቲ ናይ ባህልና ብዘይኮነ ሜካፕ በቲ ናይ ቀደም ፅባቐ ነበረ ጌርና እዚ ባህልና ኢልናስ ምስ ዓለመላ ኣለኹ ኣነ ዓወት ንዓይ እቲ ዕላማ ናተይ ዝሓሲበ ነበርኩ እሱ እዩ ንዓይ ዓወት እሱ እንድሕር ረኺበ ኩሉ ናይ ባህልና ይፈትዎ እንዴ ከም ባህልኻ ናይ ብሄረ ትግርኛ ፈትዎ ማለት ብናቱ ኩሉ ኣቀራርብኡ ምስቲ ህዝቡ ዝኾነ ናይ ትግርኛ ባህሊ ፈትዎ ማለት እንድሕር ተዘይተዓወተ ሞያ ቀሲም ኣለኹ ኣብቲ ደረጃ ስለ በፂሐ ዘለኹ ንዓይ ወላ ሓንቲ ፀገም የለን ካብአንሲ ብዙሕ ተማሂረ ኣለኹ ሞያ ኢለይኮንኩ ነቲ ብልጫ ቀንዲ ኢለይኮንኩን ካብአንስ ብዙሕ ዝኸሰብኩ ኣለኒ ተዘይተዓዊተስ ንዓይ ወላ ሓንቲ ፀገም የብሉን ብዙሕ ትምህርቲ ቀሲመ ኢኻ ወፅእ መደልደሊ እዩ ሰላም ሰላም ኣብ ውሽጢ ናብ ደቅን ዘለዎም ኤርትራውን ነዛ ወይዘሪት ኤርትራ 2026 ንክበቅዕ ናትኩም ሓገዝ የድልየኒ እዩ ድምፂ ሃቡኒ ወይዘሪት ኤርትራ ኮይነ ንክወፅእ ናትኩም ሓገዝ የድልየኒ እዩ ቮት ግበሩኒ ቴንኪዩ ሞዴል ሜሮ ወልዳብ ይበሃል ማእከል ከተማ ተወሊደ ዓብየ ተማሃሪት 11 ኣብ ቀይሕ ባሕሪ ጓል 17 ዕድመ ቁመተይ 1.76 እዩ ሚዛነይ ከዓ 56 እዩ ዝፈትዎ ዓይነት ሕብሪ ቀይሕን ፀሊምን እዩ ዝፈትዎ ዓይነት ምግቢ ከዓ ሩዝ እዩ ካብ ሞዴል ንወፃኢ ኣብ ስፖርት ባስኬት ኣብኡ ይነጥፍ እየ ሞዴል ንዓይ ከምዚ ኣርኣያ ናይ ሰብ ማለት እንዲ ኣርኣያ ናይ ሰብ ከምኡ ኢላ ገልፀ ይኽእል ንሕብረተሰበይ ከበርክቶ ዝደሊ ነዚ ዝጠፍእ ዘሎ ባህልታት ከምቲ ታሪኻት ገለ ኩሉ ንኸይጠፍእ ማት ምጎስጎስኩ ነይራ ይብል እቲ ዘመናዊ ከም ዘለዎ ኮይኑ ግን ባህላዊ እንዳሓወስና ገለስ ክንሰርሓሉ ንኽእል ኢና እቲ ዘመናዊ ዘሎስ ባህላዊ እንዳገበርና ገለ ንሰርሓሉ
ዓወት ንዓይ ፍረ ፃማ እዩ ይፀልዎን እዩ ምክንያቱስ ጌጋታተይ ተኣሪመ መሊሰ ፅዒረ ክሰርሕ ስለ ዝሓስብ ኣይፀልወንን ኣብ ውሽጥና ወፃእን ደቀይረ ኣለኹ ሰላምታ ብምቕዳም ሚስ 2026 ንክኸውን ማለት ባህለይ ክብረይ ገለ ንክዕቅብ ምረፅኒ ድምፅኹም ሃብኒ ጋይስ ያኔለይ ስመይ ሞዴል ምሕረት ግርማ ይበሃል ዕድሜ 22 ካብ ዞባ ማእከል መፅእ ቁመተይ 1.73 ክብደተይ ከዓ 55 ዝፈትዎ ሕብሪ ፀሊምን ፃዕዳን ዝፈትዎ ምግቢ ከዓ እንቋቁሖ ኣብ ምኽሻን ምግቢ ማእቲ ሞዴል ማለት ንዓይ ኣምባሳደር ናይ ሓንቲ ሃገር እያ ንሃገራ ወኪላ ኣብ ቅድሚ ብዙሓት ኣብ ዓለም ትቐርብ ማለት እያ ንዓይ ሞዴል ምስቲ እዚ ዕድል እዚ ተፈጢሩልናስ ምስቲ መጀመርታ ምዃኑ ቁርብ ክብድ ብል ነይሩ ግን ፅቡቅ ከይድ ኣሎ ዕውት 2026 ምስ ዝኸውን ካብ ብዙሕ ነገር ከበርክቶ ዝደሊ ነገር ኣሎ ካብቲ ብዙሕ ከበርክቶ ዝደሊ ነገራት ከዓ ሓደ ከዓ ነቲ ኣፍሪቃዊ ሕብሪ ቆርበተይ ዓቂበ ብዘይ ሜክኣፕ ማለት እዩ ባህለይ ክብርታተይ ምስ ዓለም ከላልየ ዝደሊ ኦኬ ንኣብነት ሕጂ ኣብዚ ሞያ ሞዴሊንግ ከዓ እትኸሎስ ብዙሕ ሰብሲ ሞያ ሞዴሊንግስ ብካልእ ዓይነት መልክዕ ይድርዮ ማለት እዩ ኣነ ከዓ ነቲ ኣብ እቲ ሰብ ድብለኒ ማለት እዩ በቲ ሰብ ድብለኒ ከይከድኩስ ኣብዚ ሞያ ሞዴሊንግ ካልእ ነገራት ከፍሪ ከም ዝኽእል ከም ሞያ ከዓ ዝዓበየ ሞያ ምዃኑ ከቢድ ፃዕሪ ከም ድሓትት ባህላዊ ኣልባሳትና ባህላዊ ኩሉ ግዜ ኣይወድቕን እዩ ኩሉ ግዜ እቲ ዘመናዊ ተርእናያስ ፋሽን ድመፀሲ ኣብ 6 ወርሒ ናቱ ግዜ ሓልዩ እዩ ዝወድቕ ሕጂ ኩሉ ግዜ ባህላዊ ኣልባሳትና ድወድቕ ኣይኮነን ከም ክሳይ ተዓቂቡ ዝኸይድ እዩ ስለምዚ ምስቲ ዘመናዊ ኣወሃሂድና ክንክደኖ ንኽእል ኢና ዓወት ማለት ንዓይ ፍረ ፃዕርኻ እንድዩ እቲ ፅዒርካ ትረኽቦ እዩ ዓወት ካብኡ ሓሊፉ ከዓ ዓወት ንዓይሲ ሓላፍነት እዩ ሓላፍነት ክብል ከለኹ ከዓስ እስኻስ ድሕር ሚስ ኮንካ ወፂኻስ ንሃገርካ ሙሉእ ኢኻ ትውክል ዘለኻ ንኩሉ ሕብረተሰብ ኢኻ ትገልፅ ዘለኻ ስለዚ ንዓይሲ ዓወት ሓላፍነት እዩ ካልእ ሓላፍነት ተሰኪመ ንኸዓይ ድርኸኒ ማለት እዩ ኩሉ ግዜ ሲ ኣብ ቦታትና ድብሎ ማለት እዩ መቐረት ዕረ ከይጣዓምካስ መቐረት መዓርሲ መቐረቱ ኣይርድአካን እዩ ኩሉ ግዜ ከዓ ብሂወትካ ውድቀትን ዓወትን ሲ መካየድቲ እዮም ንዓይ ከዓ እዚስ ሓደ መሰጋገሪ ባይታ እዩ ካብዚ ከዓ ተመክሮ ወላ ደሊበ ስለዝኸይድስ ንዓይስ ውድቀት ኣይኮነን ወላ ሓንቲ መፀነኒ ኣነ ቀንዲ ከም ሞዴል ባህለይ ክብርታተይ ምስ ዓለም ከላሊ ስለዝደሊ ኣብዚ ከዓ ቀንዲ ደቂረይ ናትኩም ድምፂ የለና ቦት ግበሩና ማለት እዩ ይቐኒለይ ርሕስ ሓድሽ ዓመት ከዓ ሞዴል ሚብሳም ብርሃነ ፀጋ ይበሃል 27 ዕድመ ኣብ ኣስመራ ተወሊደ ዓብየ ቁመተይ 1.75 ሚዛነይ 53 ንበፅሕ ዝፈትዎ ምግቢ ከዓ ዓሳ ሕብሪ ከዓ ፃዕዳን ፀሊምን ይፈቱ ኣብ ስፖርት ይነጥፍ እየ ባስኬት ፃወት ኤንድ ቮሊቦል ከዓ ካልእ ከዓ ናይ ፋሽን ዲዛይን ከዓ ተማሂረሉ ከምኡውን ኣርት ቅብኣ ማለት እዩ ተማሂረ ማለት እዩ ኦኬ ሞዴሊን ማለት ዳ ከምዚ ኣምባሳደር በቃ ኣብነታዊት ጓል ኣንስተይቲ ማለት እዩ ንዓይ ከም ኣብነት ኤርትራዊት ጓል ኣንስተይቲ ከመይ ዓይነት ምዃና ኣብነት ማለት እዩ ንዓይ ሞዴል እወ ኣዝዩ ከቢድ ነይሩ እቲ ብድሆታት ምክንያቱ ብዙሕ ማለኻታት ይሓልፈካ እዩ ካብዞም ኩለን ኣዋልድ ሞዴላት ተመሪፅካ እስጋ ኣብዚ ደረጃ ክትበፅሕ ዓብዪ ድሆታት ሓሊፍና ማለት እዩ ብዙሕ መሰናኽል እውን ሓሊፍና እዩ እዋ ዓብ ነገር እዩ ንዓይ ምክንያቱስ ሚስ ኤርትራ ተባሂልካ 2026 ሲ እዋ ዓብ ነገር እዩ ንዓይ ዓወት ማለት እዩ ከይ እዋ ፅልዋ ብሓፈሻ ኣብ ደቂ ኣንስትዮ ማለት እዩ ብዝያዳ እቲ ሕብረተሰብና ዘለዎ ኣረኣእያ ሞዴሊን ይኹን ኣብ ስነ ጥበብ ብሓፈሻ ክቕየር ከም ዘለዎ ኣብነት ኮይንና ንሕና ከም ንዓና ሪኦምሲ ኣብነት ገይሮም ነተን ደቆም ድዮም ዋላ ገለ ብናፅነት ክሰድወን ማለት እዩ ብድሆታት ብዙሕ ኣጋጢምኒ እዩ ግን ከሓልፎ ስለ ዘለኒ ኣብቲ ዝብፃሕ ክበፅሕ ስለ ዘለኒ ኢለ ስለ ዝሓስብ ግን ነቲ ብድሆታት ሰጊረዮ ማለት እዩ እዋ ባህላውን ዘመናውን በበይን እዩ ክልቲኡ ክልተ ጫፋት እዩ ምክንያቱ ባህላዊ ዘመናዊ ነናቱ ግዜ ኣለዎ ባህላዊ ትኽደነሉ እዋን ኣሎ ዘመናዊ ትኽደነሉ ግን ኣበይን ቦታን ግዜን ክትፈልየሉ ከም ዘለካ ማለት እዩ ባህልና ክነላሊ ተኮይና ደኣ ብሓፈሻ ኣብቲ ንሰርሖ ቅዲ ክዳን ድዩ ዋላ ገለስ ነቲ ባህልና ዝውክል ስራሕ ክንሰርሕ ከም ዘለና እቶም ዲዛይነራት ብዓብዩ ማለት እዩ
بعبي خان إحنا الموديلات كا تخدينا نرئيو خداونتس أبهلا وتخينو زيادة نتحب تسب تلوم عليك هاوت معي عبنا قريبا كان مخنياتو تحلم تاتي تدودليو النبركو عبزل على الدرجة بيتح عوت رخيبة خري أخو الخزانة بسيسي عبنا قريبا عي عوت أو مش على أب هيوت كلتنا قرات قدنا دي عوت علو ودكاتون علو حجينة ودكات اندحر ما ستزي تعويتكا عفتنات كاسي ونزمت سي كم يجرى كتعر كم زلني نت زحلف قوسي قلتا تيديو قال كله كم يجرى نعو أما حيشة زل على درجة بس إحنا زمت أخا تعيرس كم زعوات أمن مالتي كلاتكم إيرتراوين حواتي وش أنا بدقن زلهم نزي عمتك حدش عمت زمت أنا زلهم تشين إسران شدشتن بزي نقبرو دلنا ناي ميس إيرترا مالتيو نغلاتكم بزلهم فوت كتبونا مالتيو ختتابعنا بتعمي ناتكم حاجة زي اللي نالو مالتيو عمو داتا رح حدش عمت بلكم نغلاتكم أبزلهم thank you موديل تمترزني بحال كابزو سمينا وكيف بحرية متى باطع توليد عابي وال 19 عدمي تمهارت هاي سكول 11 جريدي قومتي 176 كبدتي كا 57 زفوت هو مقبي أحملتيو زفوت حبرها سعادة عندك كريمة عاوتنا عاي ملختيو بخمي ملخت تلكنها أنا أبزع عوت تخينا كعبدلو ويكا كتعننلو زي كونس نزع عوت زمتيسي انتاي كبركو تلو خمزلني ملختنا عايزة محال فلي ويزاريت إيرتا 2026 انت خوينا نهاجري كبرك تلو زلانة نمينستر حرشة عبتي مينستر حرشة وكيلسي بزعبا زي أقرب بريس دول أقرب لازم بريس دول أقرب كتوكو للهو مالسي نفتي إيرترا قدم زنبرتا إيرترا قدم بتعبي لمعتي هاجرا نيرا شاكها إذا أقربنا بمبرسي بزحت إنساناتهم أفيامنا سمنهم لسقا عاد مينستر حرشة خوينا نتي زتأفى أقرب عمتك متابقسكو أمباسادر ناي حرشة ناي أفريقيا كوخو كم زابينام كوينوا زلو أمباسادر عنها أمباسادر ناي مينستر حرشة ناي أفريقيا ملو كخون دالو أنا أبزو دوركو بزح بدهينا برندي قال خاوغن كابات تمرتي أقوارت أزمت نيرا ماشي قرب تمرتي ساخل نيرا بعبي خاص زراي قريفة طيب قرب بده يقعد من يربر دحن تبهلاو على بسا قدناتي كنت أفق يقولون جن أبتي فولي بعلات عب بعلات ديو أب معلتنا تقنات كخون كله نوع زوكل يكان عوزن صبارة بهلاو الباسات جيركا كتوعل تزبلتي مستزمنا وحاوسناها بتبهلاو مستزمنا وحاوسناها مس عالم كتلالي تخلخ موديل ناي أرأينا حبرت سبع أمباسادرني حنت هاجر مهانها بزعبا بهالتاتا كبرتاتا كتلال تخل ترى أخوينا أما تاريخها كتجلس تخل ترى أخوينا بقى هاجراون أب هاجر أخويا ده أب هاجر أخذ تبار تخل ترى أخوينا أنا خا قدني ناتا تختي لك خيط زخونكس ناي موديل أرأي أي تنكفني تايزبل مسلالة إتكاس أب بحر أنت تخس وعسايس كاتوت ويكايد كاتحاتيب كاتوت سلاز أنا أبزو وددر مستاريسي زخسر كون قريلا بزيارة خمس كاسيبة بزح تمكرات التطري فلتة لاوت أنا أبقى طالس نزود أبزو وددر استمركسسي برتعي كمت نفسي مدالخوا أنا حلمي كم جايبينا أمباسادر ناي لمعات ناي أفريقيا وكيلة أمباسادر ناي لمعات كوين وازلا أنا خانا هاجري وكيلة أمباسادر ناي حرشة كوينة نهاجري كبر كتلا سدلي ذا وددر ناي زعوت ناي ذا وددر كتقد سنة سلازي دمت ما يفعلني روح حد شعمت thank you سارة حسن بحر عدمي 23
ደረጃ ትምህርተይ ድማኒ ኮምፒውተር አፕሊኬሽን ወዴ ሕጂ ሰክሬታሪ ኣብ ሚኒስትሪ ጥዕና ተመዲበ ይሰርሕ ኣለኹ ቁመተይ ሜትሮን 72 ሚዛነይ ድማኒ 52 ዝፈትዎ ዓይነት ሕብሪ ፃዕዳ እዩ መግቢ ከዓኒ ሩዝ ፈትው ብጣዕሚ ሞያ ዳን ሜክኣፕ ተማሂረ እየ ድርሰት ፈትወ ዝፈትዎ ነገር ማለት እዩ ድርሰት ፈትወ ከምኡ እውን ዲዛይን ከዓ ፈትወ ኣብነታዊት ጓል ኣንስተይቲ ኣምባሳደር ናይ ሓንቲ ሃገራት ተፀውዕ ጓል ኣንስተይቲ ባህላ ታሪኻ መንነታ ኩሉ ተላልጓን ጓል ኣንስተይቲ ማለት እዩ ናይ ጽቡቕ ነይሩ ጽቡቕ ውድድር ምክንያቱ ደጋዊ ውድድር ጥራይ ኣይኮነን ነይሩ ዋላ እውን ውሽጣዊ ውድድር ወይ ፍልጠት ክእለትካ ዝምዘነሉ ውድድር ነይሩ ስለዚ ነዛ ውድድር ንክንዕወት ብዙሕ ኢና ኣፅኒዕና ዘይንፈልጦ እውን ብዙሕ ነገራት ፈሊጥና ኢና ስለዚ ኣዝዩ ጽቡቕ ይብላ ኣነ ከምኡ ከማን ተዝቕፅል ትውድድርስ ኩሉ ግዜስ ደጋውን ውሽጣውን እንተዝኾነልና ይብል ኣወይ ዘውሪት ቁንጅና ክኸውን ንዓይ ዓብ ዓወቲ ምክንያቱ እቲ ዝፈትዎ ዝደልዮ ሞያ እዩ ንዓይ ኣነ ሞዴሊንግ ክበሃል ከሎስ እቲ ዝፈትዎን ክኾኖ ዝደልን ሞያ ስለዚ ኣብ ሞያይ ተዓዊተ ክሪኣን ከለኹ ነፍሰይ ንዓይ ዓብ ዕድል እዩ ንውልቂ ነፍሰይ ጥራይ ዘይኮነ ከዓኒ እንድሕር ተዓዊተላ እዛ ዓወት ወላ እውን ንህዝበይ ክሕግዘሉ ወይ እውን ንሃገረይ ከላልየሉ እየ ዝደሊ ምክንያቱ እዚኣ ተታዊተስ እዚኣ ጥራይ ኣይኮነትን ሓንቲ ዓወት ዘላ ብሕጂ እውን ብዙሕ ኣሎ ዝፅበየና ኢንተርናሽናል ሞዴል ገለ ክንኮነሉ ንኽእል ኣብኡ ሽዑ ሃገረይ ከላልዩ ይደሊ ህዝበይ ፍቅርን ሰላም ዘለዎ ህዝቢ ሃገረይ ብምሉእ ከላልዩ ይደሊ ማለት እዩ ባህላዊ ኣከዳድና ኣብዚ ሕጂ ሰዓት ብብዝሒ ይኽደን የለን ባህላዊ ብብዝሒ ኣይነዘውትሮን ኢና ኣብ ፍሉይ ቦታታት ንግደት በዓል ኣውደ ዓመት ፋሲካ ገለ ክኸውን ከሎ ተዘይኮይኑ ኣብ ብዝሕስ ጌርካያ ኣይትኸይድን ኢኻ ዋላ ንሓንቲ ጓል ኣምፂኻ ግድን እዚ ጌርካ ኺድ ኢልካያ ክትገብረልካ ኣይትኽእልን ኣብዚ ሕጂ ሰዓት እዚ ዘሎ ምዕባለታት ፅልዋስ ገይርልና እዩ ንዓና ይሕዲርልና ስለዚ ከመይ ጌርና ባህርና ነንፀባርቆ ክንብል እንድሕር ኮይና ምስ ዘሎ ኣከዳድና ናይዚ ሞደርን እዚ ምስኡ ነቲ ባህልና ሓዊስና ከም ኖርማል ከም ንክደኑ ክንገብሮ ንኽእልና ባህልና ንኸይነጥፍእ ማለት እዩ ኣብ ሞዴሊንግ ብዙሕ ዘሕልፍኮ ብድሆታት የለን ምክንያቱ ኣነ ይደልየ ስድራይ ንዓይ ድማኒ ድሌታተይ ዘኽብሩ ስድራ እዮም ዘለዉ ክሰርሓሉስ ኣጆ ክኢለ እውን ዘተባብኒ ኣብ ዓድናስ ሞዴሊንግ ብዙሕ ተቐባልነት የብሉ ብሓፈሻ ኣብዚ ሕብረተሰብ ግን ስድራይ ብጣዕሚ የመዝግኖም ኣይዓገቱንን ካብ ድሌታተይ ዓወት ፈትኻ ምህራን ማለት እዩ ንዓይ ትትደልዮ ዕላማ ምብፃሕ ማለት ኩላህና ሰባት ንደልዮ ንበፅሖ ክንበፅሖ ንደሊ መንገዲ ኣለና እቲ ትደልዮ መንገዲ ምብፃሕ ትሸትኻ ምህራን እቲ ዕላማኻ ምርካብ ዕላማኻ ብግቡእ ምጥቃም ዓወት እሱ እዩ ንዓይ በቃ ሸትኻ ምህራን ኣይፀልወንን በንፃሩ ከማን ሰሓፊ ይኸብለኒ እቲ ምንታይ ኣብ ዓለም እቲ ክትኮኖ ዘለካ ኢኻ ትኸውን ተረዲእክኒ እቲ ክትኮኖ ዘለካስ ትኸውን ኢኻ ስለዚ ኣነ ብዘይ ምሕላፈይ እውንስ ናይ ገዛ ነብሲ ምክንያት ኣለዎ ዝጎደለኒ ወይ እውን ክመሃሮ ዘለኒ ነገራት ስለ ዘለየ ክተርፍ ማለት እዩ ብምትራፈይስ ኣይሕዝነኒ በንፃሩ ከማስ ነቲ ዝጎደለኒ ነገራት መሊኤ ኣብ ዝለዓለ ደረጃ ክንዝበፅሕ ነብሰይ ይእምኖ ምክንያቱ ኣብዚ ዓወት እዚኣ ምብፅሐይ ንባዕሉ ብዛ ናይ ላስት ኣብዛ ናይ መወዳእታ መድረክ ምብፅሐይ ፍርቂ ዓወት እዩ ፍርቂ መንገዲ ናይቲ ዓወት እዩ ንዓይ ምክንያቱ ኣይ ዘይተፅበየ ነገር እዩ ቀዳማይ ካልኣይ ሳልሳይ ተወዳዲርናስ ቀዳማይ መድረክ ካልኣይ ሳልሳይ መድረክ ብዙሓት ዝተረፈ ኣሕዋትና እውን ከሎ ኣብዚ ደረጃ ዝምብፅሐ ንዓይ ፍርቂ ዓወት እዩ ካብቲ መንገደይሲ ተጓዒ ዘለኹ ስለዚ እዚኣ ብምውዳቀይ ንዓይ ኣይሕመንን ምክንያቱ መምሃሪተይ ዳ እምበረይ ንዓይ መውደቂተይ ኣይኮነትን ፍርቁ ስለ ዝኸትክዎ እታ ዝተረፈትኒ እቲ ጌጋታተይ መሊኤ ከም ዘዕወተሉ ይፈልጥ ኣነ እንድሕር ተዓዊተ ብዙሕ ኣሎ ክገብሮ ዝደሊ ንውልቂ ነፍሰይ ጥራይ ዘይኮነስ ወላ እውን ነዚ ፈቃር ህዝበይ ነዚ ሰላምን ስኒትን ዘለዎ ህዝበይ ብዙሕ ነገራት ከበርክተሉ ይደሊ ካብ ነፍሰይ ጀሚርካ ንኣብነት ሃገረይስ ምስ ብዙሓት ዓለማት ከላልያ ይደሊ ምክንያቱ ብዙሕ ታሪክ ዘለዋ ሃገር እያ ዘላትና ብዙሕ ነገራት ዘሕለፈት ብዙሕ መግዛእትን ኩናትን ዘሕለፈት ሃገር እያ ዘላትና ነዚ ሃገረይ እዚኣ ኣብነት ኮይና ምስ ብዙሓት ሃገራት ከላልያ ደሊ እንተኺኢለ ከማን ኣብ ጂነስ ቡክ ከስፍራ ዝደልዓ ስለዚ እንተ ተዓዊተስ ንውልቀይ ጥራይ ዘይኮነ ዓወት ናይ ሃገረይ እውን ኢና ስለዚ ድምፅኹም ሃቡ ይብል ክቡራት ተኸታተልትና ነዘን ግሩማት ኣዋልድና ወይ ከዓ ጎራዚ ከመይ ረኺብ ትመን ነዘን ኣብዚ ክወዳደራ 20 ቀሪበን ዘለዋ ድምፅኩም ብምሃብ ካብ ቀዳመይቲ ክሳብ ሳልሰይቲ ኢልኩም በብተርተአን ቀዳመይቲ ክስተዋል ካልአይቲ ሳልሰይቲ እንዳበልኩም ነዘን ሞዴላትና ኣብ ቦታ ኮመንት ናትኩም ድምፂ ኣዝዩ ኣገዳስን ወሳንን ስለዝኾነ ድምፂኩም ክትብዩ ደጊመ እንዳክማሕፀንኩም መደብና ኣብዚ ክንዛዝም ኢና ኣብ መወዳእታ ነቲ ዝሃብኩሞ ድምፂ ቀዳመይቲ ካልአይቲ ሳልሰይቲ በቲ ናትኩም ድምፂ ዝተዋህበ ናብኹም ከነብሎም ምኳንና ክንሕብረኩም ንፈትሕ ኣብ ቀፃሊ ኣብ ዕለት 28 ነዚ ውድድር ዝግበር ሙሉእ መደብ ሰኒድና ናብኩም ከነብሎም ምኳንና ቃል ላኣትና ኣብ ቀፃሊ ክሳብ ንራኸብ ሰናይ